ሕራይ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ እለ ሐቀፋከ እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ እለ አንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ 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 እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። ኦ። ወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለስ ወይን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰብከ ውስተ ገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለመዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈነውከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለመጸዋት ንጉሥ ለትነብሩ ተንሥኡ ለታረም ማእሱ ማርያም ኀበ ቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ብሩክት ኣንቲ ማርያም፣ ብሩክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ። ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምነ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። ማርያም መሐረነ። እንተ ማርያም እንተ ማርያም መሐረነ ክርስቶስ ሰአሊ ለነ። ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ወልድኪ ንጥፋእ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረትከ በላዕሌነ። እግዚኦ አቁርር መዓተከ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሰ ኩሎሙ። እግዚኦ ዕቀቦ ለሊቀ ጳጳስና አቡነ እንጠንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለመካንነ ደብረ ሰላም። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ሰዓት ለይቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ መዓልቲ እዚኣ ድማ ባርኸልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እዚ ብዓለምና ንሪኦ ዘለና ቀዛፊ ሕማም ድማ እግዚኣብሔር ኣምላኽና ጀካ ንስኻ ፈውስን ምሕረትን ዘለዎ የብሉን እሞ እግዚኣብሔር ኣምላኽና ምሕረትካ ኣውርደልና፣ ፈውሰ ምሕረትካ ለኣኸልና፣ ፈውሰ ምሕረትካ ለኣኸልና፣ ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ኣብ ጸበባ ንዘለዉ ድማ እግዚኣብሔር ኣምላኽና ንስኻ መሰሮ ፍጠረሎም። ኣብ ኩሉ ዓለምን ኣብዛ ዘለናዮ ሃገርን ድማ ሰላምን ህድኣትን ርግኣትን ኣውርደልና። ቅዱስ እግዚኣብሔር ኣምላኽና፣ እዞም በዚ ሎመዓልቲ እንዝክሮም ዘለና ስውኣትና ድማ እግዚኣብሔር ኣምላኽና በዚ ንሳቶም ጥዑም ከይረኣዩ ጥዑም ክንረክብ ኢሎም ሓሊፎም እዮም እሞ እግዚኣብሔር ኣምላኽና ኣብቲ ጣዕሚ ዘለዎ ሰማያዊ ቤትካ ኣብ ምስ ቅዱሳንካ ጸንብረልና፣ ኣብ የማንካ ኣቐምጠልና። ንወለዶም፣ ንውሉዶም፣ ንኣሕዋቶም፣ ንቤተሰቦም ድማ እግዚኣብሔር ኣምላኽና ጽንዓት ዓድለልና። ንሕና ድማ እግዚኣብሔር ኣምላኽና ሓላፍነቶም ሕድሮም ተቐቢልና ሓቂ ክንገብር ድማ እስኻ ርድኣና ንበል። ኣቡነ ዘበሰማያት። ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኤሎሄ፣ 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 መሐረና። አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጢአተነ። መሐርነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ ኢነአምን። ወለጻድቃንሰ እምግባሮሙ ትምሕሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ። ክርስቶስ ተሣሃለነ። በብዝኃ ምሕረትከ። እምዝ ዘአበሳነ። ወፈኑ ሣህልከ ላዕሌነ። እስመ እምዐቢይ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ። መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ንስአሎ ለአብ። የኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ መሐስን። ኀበ አምላከ ምሕረት። መሐስን ነፍስየ። ኀበ ንጉሠ ስብሐት። መሐስን ነፍስየ። በእግዚእየ ወአምላኪየ። መሐስን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ መጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን በተስፋ ክቡታን። ንሕነ ኀቤከ ተማኅፀነ። ወበከመ አቅረብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ስእለተነ ወስረይ ኩሎ ኃጢአተነ። ስማዕ። ስእለተነ ዘሰማዕኮ ጸሎቶ ወስእለቶ ለእዝራ ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወኢትማኅተከ እምኔነ። ሃሌሉያ። ሰአል ለነ ጊዮርጊስ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወሰድዎ ነገሥት መጋጻ ምድረ አንሥአ ሙታነ አባ ጊዮርጊስ በሰላም አዕደወ መንግሥተ ክብር። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ ትንሣኤ በረከተከ እንተ ሰላማ ለቅድስት ቤተ ክርስቲያን አባ ባርከኒ ትንሣኤ በረከተከ። መልአከ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ገብርኤል አብሰራ ለማርያም ወይቤላ ይወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለመንግሥቱ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለክሙ ሐውር። ሃሌሉያ ለአብ። ሃሌሉያ ለአብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ። ቦአ መልአክ ኀቤሃ ወቆመ ቅድሜሃ ወተናገረ ምስሌሃ ወይቤላ ለቅድስት ድንግል ይደልወኪ ተፈሥሒ፣ ተፈሥሒ፣ ተፈሥሒ ኦ ማርያም ምልእተ ጸጋ። ተፈሥሒ እስመ ረከብኪ ሞገሰ። ተፈሥሒ እግዚአብሔር ምስሌኪ ደልወኪ ፍሥሓ እንበለ ሕጸጽ ወንትጋህ። አምላከ ሰማያዊ ዘአግመርኪ በሥጋ ምልእተ ጸጋ ተፈሥሒ እግዚአብሔር ምስሌኪ። ሰላማዊት ሰላም ለኪ መንፈሳዊት ርግብ ዘንሰግድ ንብለኪ ማርያም በሥጋ እሳተ መለኮት ዘጾርኪ መንፈስ ቅዱስ ጸለለኪ ወኃይለ ልዑል አጽንዓኪ ድንግል በኅሊናኪ ወድንግል በሥጋኪ። ኦ ርኅሩሃነ ኅሊና አፍቅሮተ ሰብእ ልማድክሙ በጥቡዕ ልብ ንስእለክሙ ሥሉስ ቅዱስ ምሕረተክሙ አዝንሙ ክሳደ ፀርነ በሰይፍክሙ ግዝሙ ወዲበ ርእስነ እዴክሙ ሢሙ። ኦ ርኅርኅተ ኅሊና አፍቅሮተ ሰብእ ልማዳ ሰአሊተ ምሕረት ይእቲ ሐጹረ መስቀል ዘየዐውዳ ንትቀበላ እንበለ ወለተ ዕዳ ምጽአነ ኅቡር ምስለ ወልዳ ናንፈርጽ ቅድመ ሥዕላ እንዘ ንሁብ ጋዳ ለለ ጌሠሙ ትመስል እንግዳ። ዘሕገ ልማዳ ምሕረት። ኦ ርኅርኅተ ኅሊና ዘሕገ ልማዳ ምሕረት ለኵሉ ፍጥረት ይሳለማ ንዑል ለሥዕለ ማርያም ብሉት ወለሥዕለ ወልዳ ጸባኦት ሥዕለ ጊዮርጊስ ሰማዕት ለሚካኤል ወገብርኤል ወሩፋኤል ዘራማ ኃይላት። ፍቅርኪ። ኦ ርኅርኅተ ኅሊና ፍቅርኪ ያነድድ አማዑተ ከዊኖ እሳተ። ንጽሐ ድንግልናኪሰ ዘኢያእመረ ርስሐተ ማርያም ግበሪ ሠናያተ ኵሎ ዕለተ ሞትሰ ድልው ሊተ ባሕቱ ለንስሓ ጽንሕኒ ንእስቲተ። ኦ ርኅርኅተ ኅሊና ለእግዚአብሔር አስከሬኑ እንተ የዋይኪ እሳተ ርስኑ። መሐረኒ ድንግል ወለተሣሃለኒ በበዘመኑ ለእመ መሐርክኒ እግዝእትየ ዘይኴንነኒ መኑ። ኩነኔ ሥጋ ወነፍስ ወልድኪ አኮኑ። ርህራሄ ሕሊና እንተ ኤልያስ ደመና። ወለተ ኢያቄም ወሐና። ማርያም ዕፁብ ወቡርክት በቅድስና ሶበ ነጸረኪ ሙሴ በሲና ኅትምት በድንግልና አልባቲ ሙስና ቅድመ ስእልኪ እሰግድ ወለስእለ ወልድኪ እገኒ። ማርያም ድንግል ማርያም እመ አዶኒ። ማዕበለ ጌጋይ ጽኑዕ ሶበ ለአጽምኦ በጽሐኒ ሐመርየኒ ማዕዶትየኒ ሃይማኖትየኒ ዘእንበሌኪ አልብየ ምንትኒ። ሰላም ለስእልኪ ዘይሄድም ለንጻሬ ዓዲ ሰላም ወለስእለ ወልድኪ አክሊለ ሢመቱ ለጴጥሮስ ማርያም ዘጸደለ ወራውሬ ለተአምርኪ ባኩ ሶበ አቅርብ ዝማሬ ግንኒ ለገብርኪ ሣህልኪ ጶደሬ። ሰላም ለስእልኪ መዓዛ ቅዳሴ ዘቦቱ ወለስእለ ወልድኪ ሰላም ዘያስተፈሥሕ ስነ ርእየቱ ለሐዋርያ እንድርያስ ቀዳማዊ። ማርያም ሃይማኖቱ ናሁ ገደፍክዎ ቅድመ ተአምርኪ ዝንቱ ዓለሙኒ ኃላፊ ፍትወቱኒ ኃላፊ እስመ ኩሉ ኃላፊ ውእቱ። ሰላም ለስእልኪ ዘክንፈ መላእክት ምጽላል ወጸዳለ ክርስቶስ ስነ ጸዳሉ። ያዕቆብ በጸጋ ማርያም ንግሥተ ኩሉ ናሁ አግብርትኪ በቃለ ማሕሌት ስብሐት ወክብር ወሰጊድ ለመንግሥትኪ ይደሉ። ሰላም ለስእልኪ ወለስእለ ወልድኪ ዘሰዐሞ ዮሐንስ ቀናንሞ። ወልድኪ መሐሪ መበቀል ወተቀይሞ ማርያም ሀብኒ በእዴኪ እንዘ ትጼውዒ ስሞ ሥጋሁ ቅዱሰ ወክቡረ ደሞ። ሰላም ለስእልኪ ወለስእለ ወልድኪ በመክሎ እንተ ነገደ ወሖረ መንገለ አቃርዮስ ሀሎ። ዝንቱ ውእቱ ወልድኪ ናትናኤል ዘይትዌከሎ ከመ የሀበኒ ጽድቆ ይጸግወኒ ሣህሎ። ድንግል በእንቲአየ አብዝሒ ተንብሎ። ሰላም ለስእልኪ አፈ ማሕየዊ በጸደንያ ወግብ ዘአውሐዘት በኢሕሳዌ። መጸባሃዊ ማቴዎስ ማርያም ተረሰይክዮ ወንጌላዊ። ይኩነኒ ዘልፈ ጸሎትኪ ዘመነ ኩሉ መንሳዌ። አቃቤ ዘመዓልት ወዘሌሊት ዐላዊ። ሰላም ለስእልኪ ሶበ ጸለየት ማርታ አጽኒና ርእሳ ከመ ትመጦ ስእለታ። ወሳንዲ ማርያም አመ ኢታድኅን እም ወለታ ወአመ ታገብእ ምድር ማኅፀንታ ይኩነኒ ጸሎትኪ ሀገፋ ወልታ። ስእል ወአምኃ ይደሉ ለስእልኪ ወለስእለ ክርስቶስ ወልድኪ። ወእንበርተሎሜ ወሳንቲ ማርያም። ያጼፈጽእ ጣዕመ ፍቅርኪ አንብርኒ ከመ ህልቀት ወሳቴ ርኅሩኅ ልብኪ። ወከመ ማኅተም ጹርኒ በመዝራዕትኪ። ሰላም ለሥዕልኪ ዘማዕድን ብርሃኑ ወፍቱው ሞገሰ ሥኑ። ሃይማኖተ ፊልጶስ አንቲ ማርያም ከመ ጳውሎስ ዝዜኑ ሕማምኑ። ጻዕረኑ መጥባሕትኑ። አኅድጎ ፍቅርኪ ማርያም ዘይክለኒ መኑ። ሰላም ለሥዕልኪ ቦ ጊዜ ዘትትናገሪ ወቦ ጊዜ ዘትኩን ደመ ማርያም ስብሕት ወውድስት እመ እግዚአብሔር ለማትያስ ምቁር ወለያዕቆብ ውቁር አንቲ ሞገሶሙ በሰማይ ወምድር። በኤርትራ ወበኢትዮጵያ ወግብጽ ወሶርያ ወአንጾኪያ ወሮም ለሥዕላትኪ ዘሀለዋ ማርያም ሰላም። ምስለ ኤጲስቆጶስ ያዕቆብ ዘኢየሩሳሌም ይምጽኡ ለባርኮትነ ዮም። ማርቆስ ዘአንበሳ ወሉቃስ ዘላህም። ሰላም ለሥዕልኪ እንተ ሰአላ በእድ ሉቃስ ጠቢብ እምወንጌላውያን አሐዱ። አመ ተቀብኡ ማርያም በአፈ ገጽኪ ቅብአ ናርዶስ ወሕማም እኩይ እለ ደወዩ ወውሕዱ ጾራነ ምድር ሕይወትከ ፈድፈዱ። ሰላም ለሥዕልኪ ወለሥዕለ ወልድኪ አልፋ ማርያም ዘኮንኪ ለኃጥኣነ ምድር ተስፋ። እመ ቦ እምሰብእ ዘይመናው ዘይገድፋ ለተአምርኪ ባኩ እንተ ደግሰ ምርኩዘ ይኩን በቃሎሙ ለሳውል ወኬፋ። ዘማሕፀንኩ እግዝእትየ ማርያም በመልክዐ ሥዕልኪ ዛቲ እንዘ እሰግድ ቅድሜሃ ወእትጋነይ ላቲ። ማርያም ድንግል ማርያም ወለተ ማቲ ቤዛ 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 ነፍሰ ኩሉ መዋቲ በሰማይኒ ወበምድር አንቲ። ሰላም ሰላም ለመልክዐ ሥዕልኪ እምነ ፀሐይ ወወርኅ ዘያበርህ ሥነ ጸዳሉ። በእንተዝ ማርያም ስብሐት ወክብር ወሰጊድ ለተአምርኪ ይደል ማርያም በረከትኪ ምስሌነ የሃሉ። ጣዕማን በረኸታን ናይ ኣዴና ቅድስት ድንግል ማርያም ምሳና ይሃሉ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ጾምና ባርኸልና፣ ቀድሰልና። ንሃዋርያት ከም ተቐበልካሎም ንዓና ድማ ተቐበለልና። እምነት ሃዋርያት፣ ልቢ ሃዋርያት ድማ ዓድለና እግዚኣብሔር ኣምላኽና። ከምቲ ንሳቶም ብእምነቶም፣ ብጾሞም፣ ብጸሎቶም ዘስመሩኻ፣ ንሕና ድማ እግዚኣብሔር ኣምላኽና ብእምነትና ጸኒዕና ብጾም ብጸሎት ከነስምረካ ድማ ሓይሊ ሃበና። እዞም በዚ ሎም መዓልቲ እንዝክሮም ዘለና ስዋኣትና ድማ እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና። ነታ ሃገር ድማ እግዚኣብሔር ኣምላኽና ከምቲ ንሳቶም ዝሓሰብዎን ተመነይዎን ኮይና ክትከይድ ድማ፣ ነቶም ኣብ ሓላፍነት ኣብ መሪሕነት ዘለዉ ድማ እግዚኣብሔር ኣምላኽና ንልቦም ተንክፍ። ብፍትሒ፣ ብቕንዕና፣ ብንጽህና ህዝቦም ከመሓድሩ ክመርሑ እግዚኣብሔር ኣምላኽና መንፈስ ቅዱስካ ልኢካ ንስኻ ንኣእምሮኦም ተንክፍ። ንስድራ ቤቶም ኩሎም ድማ እግዚኣብሔር ኣምላኽና ንስኻ ናይ ጽንዓት መንፈስ ዓድል። ውግእን ወረ ውግእን ድማ ካብ ምስማዕ ሓልወና እግዚኣብሔር ኣምላኽና። ካብ ሕጂ ዝጠፍኣ ነፍሳት፣ ካብ ሕጂ ዝፈስስ ደም ኣይትሃበና። ሃገር ሰላም፣ ሃገር ሻይ፣ ሃገር በረኸት፣ ሃገር እምነትን ሃይማኖትን፣ ሃገር ጾምን ጸሎትን ግበረልና ንበል። ኣቡነ ዘበሰማያት። በከመ በሰማይ ከማሁ በምድር። ኣበሳነ ወጌጋየነ ከመ ንሕነኒ ኣላ ኣድኅነነ ወባልሐነ። ይእቲ መንግሥት ኃይል ወስብሐት። እግዝእትየ ማርያም ሰላም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ የዐውየ ፍቁራን ለቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ስምዑ በአእዛኒክሙ እምቅድመ ተአምር ይትነበብ ወይስምዑ ሕዝብ በእንዘ ልቡና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማሪሃ ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበር አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ። ሚክርታት ዘይጸውሮ ለእብ እግዝእትነ ማርያም ሶበ ተጽፈ ኩሉ። አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንእስቲተ እነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየት ወሥሩዕ ወልደታ ለእግዝእትነ ማርያም። እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግለሎም ለሰብእ ለመላእክት ድንጋሌ ሕሊና እስመ አበሰ ወተወሩድ ምድር በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀሎን ነቢይ ለሰብእ ለኃጢአት አልቦ ዘጾረ እሳት ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኩለን አንስት። ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አኩርዋ ውሉደ ቤተ ክርስቲያን እስመ ይእቲ በዚአክሙ ለኃጥአን ወሀቢተ ጸጋ ለዘይትላከፍ ሠናይ መልእክት። ተአመንዋ በኩሉ ልብክሙ እንዘ ኢትናፈቁ እስመ መድኃኒትክሙ ወቅድመ ሥዕላ ስግዱ። ወይበሉ ኩሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእወድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃለ ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግብሮ ሶረከ ወርጽ ኅብረ መትከፍቱ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያን። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል። ተፈሥሒ ኦ እግዝእትየ ማርያም ድንግል ተብጅት ተበድከ ማየ ሰርሐ ምእንተ ገድፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ምድር ቅድስት ተበጽሐኪ እግዚአብሔር ዘይጼን በደመና ብሩህ ወበአውሰትኪ። ተፈሥሒ ኦ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያን። ተፈሥሒ ኦ እግዝእትየ ለአማኑኤል ዘዐቀበ ማኅተምኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም ተወለድኪ ንጉሠ ዘይትረአይ ወእንዘ ኢይትወለድ አንቀጸ ማኅተምኪ ወሰመይኪ እሞ አመተ በልደት መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ወበ1038 ዓመት ሖረ ኀበ አቡነ ቀዙመስ ዮሐንስ አበምኔት ዘደብረ አቡነ እንጦንስ ዘእሙር በቅድስና ወበሪት ወበጽሐ በሪፍ ከመ ይንሣእ። ወሀሎ ውስተ ቤተ ክርስቲያን ዘደብረ ምጥማቅ ዘሕንጽት በስማ ለእግዝእትነ ቅድስት እምክልኤ ማርያም ወላዲተ አምላክ። ኤላ ዘውእቱ ምእላደ ማይ ወልማዶሙ ለመነኮሳት ወለለ ኩላ ዓመት እምቅድመ ብጽሐተ በዓል ዘደብር ወየአስቡ ሰብእ ወይሁቡ አግማለ ወያመጽኡ ሎሙ ማየ ወይመልእዎሙ በኤላት እስመ ማይ ርሑቅ እምደብር። ወሶበ ኮነ በአሐዱ ዓመት ወቀርበ በዓለ ደብር ወጎንደዩ አግማል ፈርሁ መነኮሳት ወይቤሉ ለእመ በጽሑ ኀቤነ ሰብእ በበዓል ወኢረከቡ ማየ ይመውቱ በጽምእ። ወሀሎ ኀቤሆሙ አሐዱ አድግ ወሀብዎ ውእተ አድገ ለአሐዱ መነኮሳት ይሰዶ ወያጽዕን ላዕሌሁ ማየ። ወሶበ ሖረ አኀዘ ይብኪ በውዕየተ ልብ ወይቤ ምንተ ይበቁዕ ዝንቱ አድግ ባሕቲቱ ወለእመሂ ነበረ ሠለስተ አውራኀ በተጽዕኖ ማየ እምኢመልኦ ለኤላ። ወሶበ ተመይጠ ኀበ ደብር ነገሮሙ ለአኀዊሁ መነኮሳት ዘሀለየ በልቦ ፍኖት ወይቤልዎ እሙንቱ ምንተ ትቤ ኦ እኁነ ፍቁር ወምንተ ትገብር እስመ ኢተርፈ በጺሐ በዓል ዘእንበለ ሠለስቱ ዕለት። ወሀብሩ ምክረ ከመ ይባኡ ውስተ ቤተ ክርስቲያን ወይስአልዋ ለእግዝእትነ ቅድስት ክልኤ ማርያም ወላዲተ አምላክ ከመ ታብጽሖሙ ለአግማለ ደብር ፍጡነ ወእመ አኮ ትርስዖሙ በዘይፈቅድ። ወእምዝ ቦኡ ኀበ ቤተ ክርስቲያን ወአስተርአዩ ወወድቁ በገጾሙ ወሰገዱ ዲበ ምድር በብካይ ብዙኅ ወበስእለት ዐቢይ ኀበ ወላዲተ ሕይወት እግዝእትነ ንጽሕት ወድንግል በክልኤ ማርያም ትሥርዖሙ በከመ ትፈቅድ ወተኀሪ። ወወፅኡ እምቤተ ክርስቲያን ተወኪሎሙ በእግዚአብሔር ወወላዲቱ እግዝእትነ ማርያም። ወቤቱ ኵላ ሌሊተ በሐዘን ዐቢይ። ወሶበ ኮነ መንፈቀ ሌሊት አንሥአ እግዚአብሔር ነፋሰ ጽኑዐ እስከ አንቀልቀለ ቅጽረ ደብር እምኃይለ ነፋስ ዘኮነ ወነፋስኒ አልዐሎ ለማይ እስከ አብጽሖ ኀበ ኤላ ወመልአ ውእቱ ኤላ። ወኢያእመሩ መነኮሳት ዘንተ ወባሕቱ ይሔልዩ ከመ ውእቱ ድምፀ ነፋስ ባሕቲቱ ወበጺሖ ወፅኡ መነኮሳት ወረከብዎ ለማይ በዊአ ውስተ ኤላ ወመሊእ እስከ ድንጋጉ። ወነበረ ማይ እስከ ፍጻሜ በዓል። ወበጽሑ ኵሉ ሕዝብ በከመ ልማዶሙ ወርእዩ መንክራተ ዘኮነ በመጺአ ማይ ኀበ ደብር ወዜነውዎሙ በከመ ቦኡ ኀበ ቤተ ክርስቲያን ወሰአልዋ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወአምጽአት ሎሙ በኃይለ ነፋስ እምፈለገ ተከዚ እስከ መልአ ኤላ። ወአመ 27 ለወርኃ ግንቦት ተመይጡ ኵሉ አሐዱ አሐዱ ኀበ መካኑ እንዘ ይሴብሕዎ ወየአኵትዎ ለእግዚአብሔር ወይዌድስዋ ለወላዲቱ ቅድስት ድንግል ክልኤ ማርያም። ወማይኒ ተመይጠ ኀበ ዘቀዳሚ መካኑ። ወርኢኩምኑ ኦ አኀውየ እስመ ኵሉ ዘረሰየ ትውክልቶ ላዕለ እግዚአብሔር ወላዕለ ወላዲቱ ኢይትኀፈር ወትገብር ኵሎ ዘፈቀደ ወዘሐለየ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ሃሌሉያ። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ለኵልነ ሕዝብ። ሃሌሉያ። በሣህለ ምሕረትኪ ማርያም አድኅነነ በተአምርኪ ናዛዚትነ ማኅፀን ወኃይለ ውስቴትነ ምርሳን ኦ ማርያም ቤዛ ለቅዱሳን በጊዜ ጸሎት ወዕጣን ወጊዜ ንጹሕ ቍርባን ለናዙዘትነኒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ ንትዛከር ኩለኪ ቃለ ይባቤ ፈቲተሞ በረከተ አቡኪ ማዕዞ ክብሬ ለነዳይ ብእሲ ወለዘረከቦ ምንዳቤ ኅብስተ ወከፈት ኢሳይያስ ይቤ። ስብሐት ለኪ ማርያም መልኮ መላእክት ዘአርያም፣ ስብሐት ለኪ ማርያም መልኮ ጻድቃን ዘገዳም፣ ስብሐት ለኪ ማርያም መልኮ ርደቱ ለዘናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ጾምና ባርኸልና፣ ቀድሰልና። ነዞም በዚ ሎም መዓልቲ ብጸሎት ንዝክሮም ዘለና ስውኣትና ድማ ንኹሎም ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት። ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ። አንሥእ ኃይለከ ወነዓ አድኅነነ ሚካኤል ርድአነ። በጸሎትከ ተማኅፀነ አርዌ ግጉይ ይምውአነ ወይምሥጠነ እምነ ገነቱ ዘኬዶ ለአዳም አቡነ። ተአምሪሁ ለመልአክ ክቡር ሚካኤል ሊቀ መላእክት መዓሪረ ዜማ ጥዑም ዖፈ አርያም ዘይሠርር እምጽንፍ እስከ አጽናፈ ዓለም ኃይለ ጸሎቱ ያድኅኖ እምሲኦል አስራም በዝየኒ ወበዘይመጽእ ዓለም ወያንግፎ እምአፈ ተኵላ ርጉም እመሥገርተ ሰይጣን ሕሱም ለፍቁሩ ለኵልነ ሕዝበ ክርስቲያን ለዓለመ ዓለም። ተብህለ ከመ ሀሎ አሐዱ ብእሲ ክርስቲያናዊ ዘይፈርሆ ለእግዚአብሔር ወይትአመን በጸሎቱ ለቅዱስ ሚካኤል ሊቀ መላእክት ውስተ ደሴተ ቆጵሮስ ወኀለየ በልቡ ከመ ይሕንጽ ቤተ ክርስቲያን በስሙ ለቅዱስ ሚካኤል ሊቀ መላእክት ክቡር ወሐነጸ ቤተ ክርስቲያን ዘትኤድም ጥቀ። ወሶበ ፈጸመ ሐኒጸ አሰርገዋ በኵሉ ሰርጉ ሠናይ ወእምዝ ለአከ ኀበ ኤጲስቆጶስ ወካህናት ከመ ይምጽኡ ለቅዳሴ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወገብረ በዓለ ዐቢየ በውእቱ ለመድቃሃ ቤተ ክርስቲያን ወተጋብኡ ካህናት ወዲያቆናት ወኵሎሙ ሕዝበ ክርስቲያን መሃይምናን አመ ዕለተ ቅዳሴ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወቦኡ ውስተ ቤተ ክርስቲያን ወቆሙ። ወሶቤሃ ወጠነ ኤጲስቆጶስ ጸሎተ ቅዳሴ ከመ ሥርዓት ወሕግ ወዘይደሉ። ወሀሎ አሐዱ ብእሲ አይሁዳዊ በይእቲ ሀገር ዘቦቱ ጋኔን ወኵሉ አባለ ሥጋሁ ዘለምጽ ይጽዐቅ ወየሐቂ ስነኒሁ ወይደዊ ብዙኀ ወይጼዐር በሕማም እኩይ እምብዝኀ ደዌ የብሰ ኵሉ ሥጋሁ ከመ እብን። ወሶበ ሰምዐ ከመ በጽሐ ዕለተ ቅዳሴ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ተንሥአ እምስካቡ ወወለጠ አልባሲሁ ወለብሰ ልብሰ ክርስቲያን ወተመሰለ ከማሆሙ ለክርስቲያን ወቦአ ኀበ ቤተ ክርስቲያን ወቆመ ምስለ ሕዝብ። ወሶበ ፈጸመ ኤጲስቆጶስ ቅዳሴ ቤተ ክርስቲያን ነዝኀ ማየ ቅዳሴ ጽሩየ ውስተ ቀጽረ ቤተ ክርስቲያን ወኵሉ አረፋቲሃ። ወውእቱ ድውይ አይሁዳዊ ነሥአ እምውእቱ ማየ ቅዳሴ ወረቀየ ዲበ ርእሱ ወሐጸበ ኵሎ ሥጋሁ በአሚን ጽኑዕ ወበልብ ጥቡዕ ወተቀብአ እምቅብአ ዘይት ዘቀንዲል ዘየኀቱ ቅድመ ሥዕሉ ለቅዱስ ሚካኤል ሊቀ መላእክት ወይቤ፦ ኦ እግዚእየ ሊቀ መላእክት ሀበኒ ጥዒና እምዝንቱ ደዌ ዕጹብ ወፈውሰኒ ፍጡነ ወአሕይወኒ እምለምጽ እኩይ። ወለእመ አሕየውከኒ እምለምጽ እምዝንቱ ደዌ ዕጹብ አነ እሁብ ለቤተ ክርስቲያንከ 20 ዲናረ ወርቅ ጽሩየ ዘአልቦ ተምያን ወእከውን ክርስቲያናዊ ወእጠመቅ በስመ እግዚእነ ኢየሱስ ክርስቶስ ወአአምን ትስብእቶ ተሠግዎቶ ለወልደ እግዚአብሔር በከመ ኮነ ሰብአ ተወልደ እምዘርአ ዳዊት በእንተ መድኃኒተ አዳም ወሔዋን ወዘርኡ። ወአአምን ከመዝ በርትዕት ሃይማኖት ወእትለአክ ለቤተ ክርስቲያንከ በኵሉ መዋዕለ ሕይወትየ። ወዘንተ ብሂሎ መጽኦ ድቃስ ወኖመ በይእቲ ሌሊት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት። ወሶበ ነቅሀ እምንዋሙ ረከበ ኵሎ አባሎ ጥዑየ። ወሶቤሃ ሐይወ እምለምጹ ወተፈወሰ እምደዌሁ ወተፈሥሐ ዐቢየ ፍሥሐ ወአእኰቶ ለእግዚአብሔር ወለቅዱስ ሚካኤል በእንተ ዘረከበ ጥዒና ወተፈወሰ እምደዌሁ። ወውእቱኒ ጋኔን ዘያመነድቦ ቅድመ ወፅአ እምኔሁ ወነጽሐ እምለምጹ ዘትካት ወኢተርፈ ኀበ አባሉ ወተፈወሰ እምደዌሁ። ወውእቱ አይሁዳዊ ሶበ ሐይወ እምዝንቱ ደዌ ዕጹብ ወወሀበ ብፅዓተ ዘበጽዓ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት 20 ዲናረ ወርቅ ጽሩየ ወንጹሐ። ወይእተ አሚረ ተንሥአ ፍጡነ ወሖረ ኀበ ኤጲስቆጶስ ወነገሮ ኵሎ ዘገብረ ሎቱ ቅዱስ ሚካኤል ሊቀ መላእክት ተአምረ ወመንክረ ወዘከመ ሐይወ እምለምጹ እምጋኔን እኩይ ዘነበረ ዲቤሁ። ወሰአሎ ዘምስለ ሰጊድ ለውእቱ ኤጲስቆጶስ ወይቤሎ፦ እምይእዜሰ አጥምቀኒ ከመ እኩን ክርስቲያናዊ ወደምረኒ ውስተ ማኅበሮሙ ለቅዱሳን። ወይቤሎ ኦሆ። ወአጥመቆ ሶቤሃ ምስለ ኵሉ ሰብአ ቤቱ ወኵሎሙ አዝማዲሁ። ወነበረ ውእቱ ብእሲ በርትዕት ሃይማኖት እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት በኵሉ ዕቅበት ሠናይ ወእንዘ ይዜኑ መንክራቲሁ ለቅዱስ ሚካኤል ሊቀ መላእክት ዘከመ አብርሀ ሎቱ እምጽልመት ዘነበረ ቀዲሙ በከመ ይቤ በነቢይ፦ ሕዝብ ዘይነብር ውስተ ጽልመት ወጽላሎተ ሞት ርእየ ብርሃነ ዐቢየ። ለእሉኒ ይነብሩ ውስተ ጽልመት ሠረቀ ላዕሌሆሙ ብርሃን ዐቢይ። ወከማሁ ለዝንቱኒ አይሁዳዊ ዘነበረ ውስተ ጽልመት እንዘ ይሣቅዮ ጋኔነ ጽልመት ወያደውዮ ደዌ ኃጢአት በርሃ ሎቱ ብርሃን ክርስቶስ ማሕየዊ ወፈወሶ እምሕማሙ ዘትካት ወሜጦ እምዕልወት ኀበ ርትዕት ሃይማኖት በትንብልናሁ ለመልአክ ክቡር ሚካኤል ሊቀ መላእክት መልአከ ሣህል ወምሕረት ወከሠተ ሎቱ አዕይንተ ልቡ እምዑረት ውስተ አሚነ ሥላሴ ርትዕት። ወለነኒ ውሉደ ጥምቀት ይትነልወነ በስእለቱ ወበአስተብቍዖቱ ወያድኅነነ ለሰይጣን እመሥገርቱ ከመ ኢንጥፋእ በከንቱ ወይመግበነ ለለ ዕለቱ ምስለ ኵሎሙ ሠራዊቱ። ኢይርሐቅ እምኔነ ሰይፈ ረድኤቱ ከመ ይጕየዩ ኵሎሙ ሠራዊተ ሳጥናኤል ሰብዓ ሰብዓ እለ ያስሕቱ ምሉኣነ እከይ ወትዕግልት ወላድያነ ሐሰት ዘኢይቀብል ዕልየቱ። ባሕረ ጹቅ ወዕመቀ ቀላይ እሙንቱ በጽላሎተ ክነፊሁ ይኅብአነ ከመ ኢያሥግሩነ እሎንቱ ለሐውጾተነ ይምጻእ ከመ ይክድነነ በመንጦላዕተ ምሕረቱ። እስመ ሰአሌ ምሕረት ውእቱ እምትካት ቂም ዘአልቦቱ በትንብልናሁ ይዕቀቦሙ ለኵሎሙ ሰማዕታት ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ መከራ መግቦሙ አንተ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ቀዳማዊ ደብተራ ኀበ ሀለዉ ኤልያስ ወዕዝራ ሰአለነ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣክ ቅዱስ ሚካኤል ልኢኽካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም ንዓና ድማ ቅዱስ እግዚኣብሔር ኣምላኽና ምፋርና፣ ምእታውና፣ ምድቃስና፣ ምትሳእና፣ ምውዓልና፣ ምሕዳርና ድማ ብመላእኽትኻ እተሓለና ብመላእኽትኻ ድማ እተጋረድና ግበረና። ቅዱስ እግዚኣብሔር ኣምላኽና እዚ ጾም እዚ ድማ ንሃዋርያት ከም ተቐበልካሎም ንዓና ድማ ተቐበለልና። ጾመ ድሕነት ጾመ ምሕረት ግበረልና። ነፍሲ ኩሎም ስዉኣት ድማ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ የጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ ቍርባነ አምልኮ ሥጋሁ ዐዘቅተ ወይን ገቦሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርጉዋን አራሁ። ንጥፍኣት ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ገላይከ ንትመነይ ከመ ንርአዮ ውስተ ዚአነ ሱራፊ ለስእለተ ነደዮ ወበጥምቀ አምላካዊ ለቍስልነ አጠዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይለ ዘዐጸቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ አእጉራተ ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ። በረከቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም። ኢየሱስ ድማ ኣብ ኵላ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግሥቲ እውን እናሰበኸ፣ ኵሉ ሕማም ካብ ሕዝቢ ዘሎ ኵሉ ድናስን እናሕወየ ይዘውር ነበረ። ወሪኡ ድማ ኣብ ኵላ ገሊላ ወጸ። ንኹሎም ሕሙማት ከኣ በብዓይነቱ ሕማም ዘለዎምን ቃንዛ ኣጋንንቲ ዘለዎምን ሕማም ባርያ በብወርሒ ዝለዓሎምን መጻጉኣትን ናብኡ ኣምጽእሉ። ንሱ ድማ ኣሕወዮም። ካብ ገሊላን ካብ 10 ዓድን ካብ ኢየሩሳሌምን ካብ ይሁዳን ካብ ማዕዶ ዮርዳኖስን ከኣ ብዙሓት ህዝቢ ሰዓብዎ። በረኸቱ ምስ ኩላትና ህዝበ ክርስቲያን ይኹን። ኣመ ትመጽእ ለኮንኖ ምስለ ደመ ገቦ ኣማኅፀንኩ ነፍስየ ውስተ እዴከ። ክቡር ኢየሱስ ክርስቶስ እግዚአ ሰማያት ወምድር ይትወቀሱ በእንቲአየ። ተኰርዐትከ በበትር ወተሠይጠትከ ለዕዳት ብሩር። ሃሌሉያ። በሣህለ ምሕረትከ ኢየሱስ ኣድኅነነ እምተሃጕሎ ሥጋ ወነፍስ። ስብሐት ለከ ኢየሱስ። በአፈ ኩሉ ውዱስ። ስብሐት ለከ ኢየሱስ። ለሩቃነ ልብ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ። ዘይትሰዓር ንጉሥ። ስብሐት ለከ ኢየሱስ ቃለ ኣብ ቅዱስ። ጎይታናን ኣምላኽናን መድሓንናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። እዚ ብዓለምና ወሪዱ ዘሎ ሕማም ድማ ንስኻ ፈውሲ ኣለካ እሞ ፈውሰ ምሕረትካ ለኣኸልና፣ ፈውሰ ምሕረትካ ለኣኸልና። ናብ ንቡር ንምልሰሉ ግዜ ኣምጽኣልና። ቅዱስ እግዚኣብሔር ኣምላኽና፣ ተመሊስና ናብ ስራሕና ናብ ዝኾነ ድማ ዝያዳ እግዚኣብሔር ኣምላኽና ንዓኻ ሒዝና ካብዚ ሕማም እዚ ተማሂርና ክንምለስ ድማ እስኻ ሓግዘና። እዚ ትምህርቲ እዚ፣ እዚ ሕማም እዚ እግዚኣብሔር ኣምላኽና ንጉድኣትና ዘይኮነስ እንታይ ደኣ ንምሕረትና፣ ዝያዳ ንዓኻ መፍለጢ፣ ዝያዳ መገድኻ መትሓዚ፣ ዝያዳ ድማ ናብ ሰማይ መጠመቲ ድማ ግበረልና። ዝዓረፉ መንግስትኻ ውርሰልና፣ ሕዙናን ኣጸናንዓልና፣ ሓሚሞም ዘለዉ ፈውሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። እዞም በዚ ዕለት እዚ እንዝክሮም ዘለና ኩሎም ስዋኣትና ድማ እግዚኣብሔር ኣምላኽና እስኻ ኣብ የማንካ የዕርፈልና፣ ንስድራ ቤቶም ድማ እስኻ ጸግዑ ኩነልና፣ ነቲ ሃገር ድማ እግዚኣብሔር ኣምላኽና ሃገር ሰላም፣ ሃገር ሻይ፣ ሃገር በረኸት፣ ሃገር እምነትን ሃይማኖትን፣ ሃገር ፍትሕን ስርዓትን ግበረልና ንበል። ኣቡነ ዘበሰማያት። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጸልዩ በእንተ ወንጌል ቅዱስ። ረሲዐነ። ዘሰሚዐ ወንጌል። እመላእክቲከ ክብረ ወስብሐተ ከለልኮ ወሤምኮ ውስተ ግብረ እደዊከ። ጸጽኮ እመላእክቲከ ክብረ ወስብሐተ። ክብረ ወስብሐተ ከለልኮ ወሤምኮ ውስተ ኵሉ ግብረ እደዊከ። ወሤምኮ ውስተ ኵሉ ግብረ እደዊከ። ኣይጸጽኮ እመላእክቲከ ክብረ ወስብሐተ ከለልኮ ወሤምኮ ውስተ ኵሉ ግብረ እደዊከ። ኣይጸጽኮ እመላእክቲከ ክብረ ወስብሐተ ወሰኮ ወሤምኮ ውስተ ኵሉ ግብረ እደዊከ። እመላእክቲከ ክብረ ወስብሐተ ከለልኮ ወሤምኮ ውስተ ኵሉ ግብረ እደዊከ። ሃሌሉያ። ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደግ። ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም። ኣኺ ድንግል ኢኺ፣ ስጋኺ እውን ድንግል እዩ። ኣደ እግዚኣብሔር ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድና ምሕረት ለምንልና። ወንጌለ መንግስት። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጀ ኪርዮስ ኦ ጎይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 22 ካብ ፍቕዲ 23 ክሳብ 30። በታ መዓልቲ እቲኣ ትንሳኤ ሙታን የልቦን ዝብሉ ሰዱቃውያን ናብኡ መጹ። ከምዚ ኢሎም ድማ ሓተትዎ፣ መምህር፣ ሙሴ ሰብኣይ ውሉድ ከይሓደገ እንተሞተ፣ ነታ ሰበይቱ እንተ እቲ ሓዉ ይውረሳ፣ ነቲ ሓዉ ኸኣ ዘርኢ የቑመሉ በለ። ኣባናኸስ ሸውዓተ ኣሕዋት ነበሩ። እቲ ዓብዪ ሰበይቲ ምስ ኣተወ ሞተ፣ ውሉድ ኣይነበሮን እሞ፣ ነታ ሰበይቱ ንሓዉ ሓደጋ። ከምኡ ኸኣ እቲ ካልኣይ፣ እቲ ሳልሳይ እውን ክሳዕ እቲ ሳብዓይ። ድሕሪ ኩሎም ድማ እታ ሰበይቲ ሞተት። ኩሎም ኣእትዮማ ነይሮም እዮም እሞ፣ ብትንሳኤ ካብዞም ሸውዓተ እዚኣቶም ሰይቲ መኖም ክትከውን እያ? ኢየሱስ መለሰ በሎም እውን፣ መጻሕፍቲ ወይስ ሓይሊ ኣምላኽ ሰኣን ምፍላጥኩም ትጋገዩ ኣለኹም። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። መጽሐፈ ኪዳን ዘነገሮሙ ለ12 ሐዋርያት እምቅድመ ዕርገቱ ውስተ ሰማይ እምድኅረ ትንሣኤሆሙ እሙታን። በረከተ ጸጋሁ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት። ማርያም ቅድስት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት። ተተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን ኣብ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ቅዱስ ሥሉስ እግዚአብሔር ሕያው ስብሐት ኦ ጐይታ፣ ንዓኻ ኩሉ ንዝፈጠርካ፣ ንዘይትረአ ኣምላኽ ብኹለንተናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋና ብሓለቑ ሰራዊት መላእኽቲ እትመስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ቅዱስ ንዘይትምርመር ኢኻ። ዘይጠፍእ ብርሃን ኣተስፈኻና። ንዓኻ ምስጋና ክብርን ቅድስና ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝብኻ ንዓኻ የመስግኑ ኣለዉ። እግዚኦ። ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ንሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኦ ነውሪ ዘይብሉ ንጹህ ኣቦ ጻጽየን ቁንቁኔን ዘየበላሹ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራኸልና። ካብ መዓሙቕ ጸልማት ናብ ብርሃን ኣውጻኻና። ካብ ሞት ኣድሒንካ ህይወት ሃብካና። ካብ ባርነት ሓራ ኣውጻኻና። ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና። ብወንጌል መራሕኻና፣ ብነቢያት እውን ናዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስቲ ናይ ዘለኣለም መንግስትኻ፣ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና። ኩሉ ፍጥረት ድማ ብመርዓድን መንፈስ ምሕረትን የመስግነካ ኣሎ። ኦ ኩሉ ነፍሲ ዝፈርሆ፣ ኩሎም ነፍሳት ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህዳእኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ መድሓን ዘለዎ ጸግዑን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ብጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺን ንዝበኽዩን ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ኦ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን፣ ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ፣ ንዓኻ ንውድስን ነመስግንን ኣለና። ኣብ ማሕደር ህይወት ምእንቲ ኸነዕርፍ ብኣኻ ኣሚንና ፍቓድካ እናገበርና፣ ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንንኣሽቱን ንዓበይትን፣ ንመመሓደሪ ንህዝብን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምሳኻ ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕ ንውሉድ ወለዶ ዘይውዳእ ለዓለም ዋላ ትውልደ ትውልድ። ትሃልቅ ለዓለመ ዓለም። ኣሜን። ጸጋሁ ለእግዚአብሔር የሀሉ ምስሌክሙ። መንፈስከ። አእኩትዎ ለአምላክኩም። ጅቱ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ርካብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ይሴብሐከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጥ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣለና። ንወድሰከ እግዚኦ። ኦ ወሃብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ፣ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ መስዋዕትና ኩሉ ድማ ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ ገጽካ እንሪኦሉ ግበረልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብዓለምና ውሪዱ ዘሎ ሕማም ድማ ጀካ ንስኻ ፈውሲ ዘለዎ የለን እሞ፣ ፈውሰ ምሕረትካ ለኣኸልና፣ ፈውሰ ምሕረትካ ለኣኸልና። ከም ምሕረትካ እምበር ከም በደልና ኣይትኺደና፣ ገኒሕካ ተዓረቐና። ዝያዳ ናባኻ መምለሲ፣ ዝያዳ ድማ ገጽካ ንመርኣይ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ነዞም በዚ ሎመዓልቲ ንዝክሮም ዘለና ኩሎም በጃና ዝሓለፉ ስዋኣትና ድማ ናይ ነፍሲ ዕረፍቲ ሃበልና፣ ኣብ የማንካ ኣቐምጠልና፣ ንስድራ ቤቶም ንኹሎም ድማ እግዚኣብሔር ኣምላኽና ንስኻ ናይ ጽንዓት መንፈስ ዓድለልና፣ ንሕና ድማ ሕድሮም ከነጽንዕ፣ ዝገደፍዎም ስድራ ክንኣሊ፣ እታ ሃገር ድማ ሃገር ሽሻይ፣ ሃገር በረኸት፣ ሃገር እምነትን ሃይማኖትን፣ ሃገር ጾምን ጸሎትን፣ ሃገር ፍትሕን ሕግን ግበረልና። ኣሜን። ብድሕሪ ሕጂ እግዚኣብሔር ኣምላኽና ዝፈስስ ደምን ዝጠፍኣ ነፍሳትን ኣይትሃበና፣ ካብ ውግእን ወረ ውግእን ሓልወና፣ ህፃን የዕብየልና፣ ወለዲ ዓቅበልና፣ ብሩኽን ቅዱስን ግበረልና። ንበል ኣቡነ ዘበሰማያት። ሰማያት ዝነበረ ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣታ ሓወይ፣ ኣብዚ ልቦና እዚ ይኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉ ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልዮን ዘቕርቦን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ደሊኻስ፣ ትደሊ ኮይንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻስ፣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣብ ኣፍ ደጊኣ ከተውጽኣካ እያ። መርዓዊ ኣብ ዝመጸሉ ግዜ፣ ሕጽይቱ ንመርዓዊኣ ማዕጾኣ ትኸፍተሉ፣ ትምግቦ እውን፣ ባዕዲ ግና ኣይኣትዋን እዩ እሞ፣ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓዲስ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦም። ኣብ ግዜ መርዕኡ ከኣ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ። ንዕኡ ክሳዕ ንዘለኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ይኹን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። ኦ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም፣ ሓጢኣተኛን ዝኾንኩ ንኣይ ንኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ፣ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣነጎስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዙኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምሓል ምጓዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበልና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ኣምላኽና ኣብ ልዕሊ መላእኽትን ኣሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ። ንትሑታት ካብ ምድሪ ዘተንሳእካዮም ናብ ሰማያት ድማ ዘልዓልካዮም ንስኻ ኢኻ። ማእለያ ብዘይብሉ ብዝሒ ምሕረትካ ንምድሓንና ሓድሽ መገዲ መራሕኻና። ኦ መሓርን መፍቀር ሰብን ምስጢር ቅድስናኻ ክንፈልጥ ንዓና ንነዳያን ህዝብኻ ብፍቓድካ ኣለበምካና። ቃልካ ግሩም እዩ፣ እቲ ዝሰርዓኻልና ክብሪ ድማ ምስጉን እዩ። ኦ እግዚኣብሔር ኣምላኽና ለዋህ መፍቀር ሰብ ልማኖና ተቐበል። ናብ ኣዳራሽ ቅድስናኻ ክንኣቱን ብቕዕነት ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ከነንብብን ብቑዓት ግበረና። ግብሪ ሓጢኣትናን ርኹስ ሕልናናን ካባና እተርሕቕ ብርሃን ጐይትነትካ ኣብርሃልና። እሳታውያን ክቐርብዎ ዘይኽእሉ ዝባላዕ ሓዊ ሃብቲ መንፈስ ቅዱስ ኣሕድረልና። ከመይ እኩይ ሕልና ዘነድድ ዘጥፍእ ንሱ እዩ። ንዒንቲ ልባትና ፍልጠት ሃብ፣ ከናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ መሃረና፣ ልብስናን ፈውሲ ሕማምናን ናይ ፍጥረት ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና። ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይ ነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕልና ካባና ኣርሕቕ። ብብዝሒ ምሕረትካ፣ ሳህልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከኣ ነታ ንነፍስን ስጋን እትወግእ ፍትወት ኣርሕቐልና። ንዓኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ነዕርግ ኣለና ንዘለኣለም ዓለም ኣሜን። እግዚኣብሔር ኣምላኽና ለዋህ መድሓኒና ነዚ ዓብዪ ምስጢር እዚ ዝመሃርካና ንሕና ትሑታት ባሮትካ ኣብዚ ቅዱስ መሰዊኢኻ ኣገልገልቲ ክንከውን ዘይብቑዓት ክነስና ዝጸዋዕካና ንስኻ ኢኻ። ኦ መምህርና ነዚ ኣገልግሎት እዝን ስርዓት ቅዳሴን ናባኻ ናብ ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕቤትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ኦ ወሃብ መድሃኒት ጸጋ እትልእኽ እግዚኣብሔር ነፍሲ ወከፍ ኣብ ኩሉን ብኹሉን እትገብር ኦ ጎይታ ኣምሃና ኣብ ቅድሚኻ ቅብልቲ ከም እትኸውን ግበረልና። እወ ጎይታናን ኣምላኽናን ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። ነዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ። ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምስኻ ማዕረ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ሃሌሉያ። ኣነስ ብብዝሒ ምሕረትካ ኣብ ቤትካ ክኣቱ እየ፣ ንዓኻ ብምፍራህካ ኣብ ኣዳራሽ መቕደስካ ክሰግድ እየ። ጎይታየ፣ ምህላእ ኣፈይ ስለ ዝሰማዕካ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምር እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ብኣካናትካ ጽድቂ ይለብሱ፣ ጻድቃንካ ብሓጎስ ደስ ይብሎም። ብስምዕዛ ትነጽገኒ እሞ ነጽሂ ትሓጽበኒ፣ ካብ በረድ ከኣ ጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃኒ፣ ካብ ዝተሰወረኒ ኣንጽሃኒ። ንባርያኻ ኸኣ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ እሓጽብ፣ ኦ ጐይታ፣ መሰውእኻ ድማ ኣዕውድ ኣለኹ። ኣብ ድንኳንካ ዞርኩ፣ መስዋእቲ ሰዋእኩ፣ እልል በልኩሉ። ኣብ ቅድሚ እቶም መከራ ዘጽግቡኒ መኣዲ ሰራዕካለይ። ንርእሰይ ድማ ብዘይቲ ቀባእካዮ፣ ጽዋዕካ ጽኑዕ ይርዊ። ጽዋዕ ህይወት እቕበል፣ ስም እግዚኣብሔር ከኣ እጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጐይታ ኣድሕን፣ ኦ ጐይታ ኣቃንዕ፣ ኦ ጐይታ ኣቃንዕ፣ ኣድሕን፣ ኦ ጐይታ ኣቃንዕ፣ ኦ ጐይታ ኣድሕን፣ ኦ ጐይታ ኣቃንዕ፣ ንኣብን ንወልድን መንፈስ ቅዱስን ንዘለኣለም ኣለም ኣሜን። ክብሪ ኩሉ ዋህድ እግዚእነ ኢየሱስ ክርስቶስ መድኃኒነ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። መስቀል ኣብርሃ በከዋክብት ሰርገወ ሰማይ እምክሉ ፀሐይ አርአያ። መስቀል ኣብርሃ በከዋክብት ሰርገወ ሰማይ። ሃሌሉያ። ቤተ ክርስቲያን በጊዜ ቅዳሴ ወይሰማዕት ቅድሳት። ወኢተመጠወ ቁርባን ይሰደድ ቤተ ክርስቲያን። እስመ አማሰነከ እግዚአብሔር ወሰሐቀክሙ ንጉሠ ሰማያዊ። ንጉሠ ሥጋ ከመ ዘመሃሩነ ሐዋርያት። አንቲ ውእቱ መሶበ ንጹሕ ዘውስተ መና ብኅብስት ዘወረደ። ወሀበ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ንዘቕረቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃም ካብታ መበለትካ 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣሞሆም ተቐበል። ኣባይቶም ካብ ኩሉ ሰናያትካ ምላእ፣ ቅዱስ ስምካ ኣብ ምድሪ ከም ዘከሩ፣ ከም ኣብ ምድሪ ከም ዘክሩ፣ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ፣ ገጽካ ካብ ባርያኻ ኣይትፈለ፣ ተቖጢዕካ ድማ ካብ ባርያኻ ኣይትፈለ፣ ኩነን ኣይትግደፈኒ፣ ኣምላኸይን መድሓኒን ኢኻ፣ መሸለል ኣይትበለኒ። ኣውሎጂዮስ ኪሪዮስ ኢየሱስ ክርስቶስ ወዲ ህያው እግዚኣብሔር፣ ኣጊዮስ ባልማንጦስ ባልማነጦን ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን፣ ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ኣጽንዕ፣ መንፈስካ ቀድስ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ እንሆ ኣብ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኢያቡሳዊት ዳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡውን ቅዱስ ባርያኻ መባኡን ቁርባኑን ተቐበል፣ በጃ ሓጢኣቱ ይኹን። በዛ ዓለምን ብዝመጽእን ሰናይ ዋጋ ፍደየሎም፣ ኩሉ ሳዕ ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባ ኣድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሳዕን ንዘለኣለመ ዓለም። ኣሜን። ኦ ክርስቶስ ኣምላኽና ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸዋዕካና መርዓ ዝኸድካ እሞ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ስጋና፣ ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን፣ ሎምን ኩሉ ሳዕ ንዘለኣለም ኣለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሂድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሂድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መንጽህን መጽንዕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ኣለም ኣሜን። ኣቦታተይን ኣሕዋተይን ምእንታይ ምእንቲ እዚ መስዋእቲ እዝን ጸልዩ። ኣትኻን ቁርባንካን ብብሩህ ገጽ ይቀበለልካ ንበል። ኣቡነ ዘበሰማያት። ኦ ኣቦይ ቀሲስ ቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ሓልዋ፣ መስዋእትኻን ቁርባንካን ብብሩህ ገጽ ይቀበለልካ። ኦ ጐይታ ንኸተድሕነኒ ስመር። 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 ሓንሳብ ኣብዚ ዘለናዮ ብፍርሃት እግዚኣብሔር ደው ንበል። ኣሐዱ አብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ኣሕዛብ። እስመ ጸንዐ ለእግዚአብሔር ይሄሉ ለዓለም። ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወለዓለመ ዓለም አሜን። ሃሌሉያ። ሃሌሉያ። ሰላም ለኩልክሙ። ናኩቶ ለገባሬ ሠናያት ላዕሌነ እግዚአብሔር መሓሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኩሉ እግዚአብሔር ኣምላክነ። ወሰብኡ ከመ ይምሐረነ እግዚአብሔር ወይስሐቅ። ኦ ጐይታና እግዚኣብሔር ኩሉ እትሕዝ ኣቦ ንጐይታና ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣ ንኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና ወላህና እምበር ኣብ ፈተና ኣይተእትወና። ሓደ ወድኻ ጐይታና ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ከም ብሓድሽ ኩሉን ዝሓዘ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ እቶም መባእ ዘቕርቡ ጸልዩ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ኸውን ለውጦ፣ ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስ ሎምን ኩሉ ሳዕ ንዘለኣለም ዓለም። ኣምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ቡሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ ከም የእዳው ዮሴፍን ኒቆዲሞስን ግበሮም። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም። ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ትእዛዝ ኣበዊነ ሐዋርያት፦ ኢያንብር ብእሲ ውስተ ልቡ ቂመ ወበቀለ ቅንአተ ወጽልአ ላዕለ ቢጹ ወኢላዕለ መኑሂ። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኣቢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ዝተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ዝሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ክስተስርዩን ኩሉ ማእሰርቲ ዓመፃን ኩበትን ክኣስሩን ኦ ጐይታ፣ ንስኻ ስልጣን ክነቲብካ ኢኻ፣ ሕጂ ኸኣ መፍቅር ሰብካ ምሕረትካን ልምንን ደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰውኢኻ ርእሶም ኣድኖም ዘለዉ ኩሎም ምእመናንን ምኣምንትን ልምነካ ኣለና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከኣ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ። ኦ ለዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝኾን ፍትሓዮም። ኦ ጐይታ፣ ንዓና ድማ ፍርሃት ስምካ ምልኣና። ኦ ጐይታ፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና። ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጐይታና ኣምላኽናን መድሓንናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ምስ ዝኾነ ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። በእንተ ቅድሳት ሰላማዊት ሰላመ ናሰበኩ ከመ እግዚኣብሔር ያስተሳልመነ በሣህለ ዚአሁ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ሃይማኖትነ ናሰበኩ ከመ እግዚኣብሔር የሀበነ እንቲአሁ ሃይማኖተ በንጹሕ ንዕቀብ። በእንተ ማኅበርነ ናሰበኩ ከመ እግዚኣብሔር ከፍጻሜ ማኅበርነ መንፈስ ቅዱስ ይዕቀበነ። በእንተ ትዕግሥተ ነፍሳት ናሰበኩ ከመ እግዚኣብሔር በኩሉ ምንዳቤ ፍጻሜ ትዕግሥት ይጸግወነ። በእንተ ነቢያት ቅዱሳን ናስተበቁዕ ከመ እግዚኣብሔር ምስሌሆሙ ይኈልቀነ። በእንተ ሐዋርያት ላእካን ናስተበቁዕ ከመ እግዚኣብሔር የሀበነ ናሥምር በከመ እሙንቱ አሥመርዎ መክፈልቶሙ ይክፍለነ። በእንተ ቅዱሳን ሰማዕታት ናስተበቁዕ ከመ እግዚኣብሔር የሀበነ ንፈጽም ሲሐ ግእዘ። በእንተ ርእሰ ሊቃነ ጳጳስነ አባ እንጦንዮስ ወብፁዕ ጳጳስነ አባ መቃርዮስ ናስተበቁዕ ከመ እግዚኣብሔር የሀበነ ሲሐሆሙ ለንዋመ መዋዕል በልቡና ያርትዑ ቃለ ሃይማኖት በንጹሕ ዘእንበለ ነውር እስመ እሙንቱ ቀዋሚሃ ለቤተ ክርስቲያን። በእንተ ቀሳውስት ናስተበቁዕ ከመ እግዚኣብሔር ኢያሰስል እምኔሆሙ መንፈሰ ክህነት ጻህቀ ወፍርሃተ ዚአሁ እስከ ፍጻሜ ይጸጉ ጻማሆሙ ይትወከፍ። በእንተ ዲያቆናት ናስተበቁዕ ከመ እግዚኣብሔር የሀቦሙ ምርዋጸ ፍጹመ ይሩጹ በቅድስና ወይቅረቡ ጻማሆሙ ወፍቅሮሙ ይዘከር። በእንተ ንፍቀ ዲያቆናት አናጉንስጢስ መዘምራን ናስተበቁዕ ከመ እግዚኣብሔር የሀቦሙ ጻህቀ ሃይማኖቶሙ ይፈጽሙ። በእንተ መበለታት ናስተበቁዕ ከመ እግዚኣብሔር ይስማዕ ስእለቶን ፈድፋደ ጸጋ መንፈስ ቅዱስ ይጸግዎን ውስተ አልባቢሆን ወይትወከፍ ጻማሆን። በእንተ ደናግል ናስተበቁዕ ከመ እግዚኣብሔር የሀቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ወአዋልደ ወይትወከፍ ጻማሆሙ። በእንተ መስተዓግሣን ናስተበቁዕ ከመ እግዚኣብሔር የሀቦሙ ዐስቦሙ በትዕግሥት ይንሥኡ። በእንተ ሕዝባውያን ምእመናን ናስተበቁዕ ከመ እግዚኣብሔር የሀቦሙ ሃይማኖት ፍጹም በንጹሕ ይዕቀቡ። በእንተ ንኡሰ ክርስቲያን ናስተበቁዕ ከመ እግዚኣብሔር የሀቦሙ መክፈልተ ሠናየ ወሕጽበተ ዳግም ልደት ለስርየተ ኃጢአት በማኅተመ ቅድስት ሥላሴ ይኅትሞሙ። በእንተ ሀገሪትነ ኤርትራ ናስተበቁዕ ከመ እግዚኣብሔር ለብዙኅ መዋዕል ሰላመ ይጸግዋ በመዋዕሊነ። በእንተ መኳንንት ወእለ ሥልጣናት ናስተበቁዕ ከመ እግዚኣብሔር ጥበበ ወፍርሃተ ዚአሁ የሀቦሙ። በእንተ ኩሉ ዓለም ናስተበቁዕ ከመ እግዚኣብሔር ያቅድም ኀልዮ የኀሊ ለለ አሐዱ አሐዱ ጻህቆ ዘይሴኒ ወዘይኄይስ። በእንተ እለ ይነግዱ በባሕር ወበየብስ ናስተበቁዕ ከመ እግዚኣብሔር በየማነ ሣህሉ ይምርሖሙ ያግብኦሙ ኀበ ማኅደሮሙ በዳኅና ወበሰላም። በእንተ ርኁባን ናስተበቁዕ ከመ እግዚኣብሔር የሀቦሙ ሲሳዮሙ ዘለለ ዕለቱ። በእንተ ዝናማት ናስተበቁዕ ከመ እግዚኣብሔር የሀቡ ዝናም። በእንተ ዕዉዋን ናስተበቁዕ ከመ እግዚኣብሔር ይሚጦሙ በሰላም ውስተ ብሔሮሙ። በእንተ ስዱዳን ናስተበቁዕ ከመ እግዚኣብሔር የሀቦሙ ትዕግሥተ ወትእምርተ ሠናይ ይጸጉ ጻማሆሙ ፍጹመ። በእንተ ሕሙማን ወድውያን ናስተበቁዕ ከመ እግዚኣብሔር ፍጡነ ይፈውሶሙ ወይፈኑ ሣህሎ ምሕረቶ። በእንተ እለ ኖሙ ናስተበቁዕ እምቅድስት ቤተ ክርስቲያን ናስተበቁዕ ከመ እግዚኣብሔር ይጸግዎሙ መካነ ዕረፍት። በእንተ እለ አበሱ አበዊነ ወአኀዊነ ናስተበቁዕ ከመ እግዚኣብሔር ይቀየሞሙ ናህየ ወሣኅተ የሀቦሙ እመዓቱ። በእንተ ማያተ አፍላግ ናሰቦ ከመ እግዚአብሔር ይምላእ ኪያሆን እስከ መክፈት ወአቅም። በእንተ ፍሬ ምድር ናሰቦ ከመ እግዚአብሔር የሀባ ፍሬሃ ለምድር ለዘርእ ወለማእረር ወለኩልነ እለ በጸሎት ንስእል ወናስተበቁዕ በመንፈሰ ሰላም ይክድነነ ወይጸግወነ ወያብርህ አዕይንተ አልባቢነ። ንቅረብ ወንስአሎ ለእግዚአብሔር ከመ ተሰጢዎ ጸሎተነ ይትወከፍ። ንትነሣእ እንከ በመንፈስ ቅዱስ ከመ ለብወነ ለኀቅ በጸጋሁ ንትመካሕ በስመ ዚአሁ ንትሐነጽ ዲበ መሠረተ ነቢያት ወሐዋርያት። ንቅረብ ወንስአሎ ለእግዚአብሔር አምላክነ ከመ ተሰጢዎ ጸሎተነ ይትወከፍ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሰገደ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ሰገደ። ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ሰገደ። ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ቅድስት ቤተ ክርስቲያን ማኅደረ መለኮት። ድንግል ማርያም ወላዲተ አምላክ። አንቲ ውእቱ። ሩቅ ለአቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢልዎ፣ ምልእተ ጸጋ ተሓጐሲ ደስ ይበልኪ በላ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሰርየልና። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ዘለከ አበይከ እስመ ዘከረነ በጸሎትከ ቅድስት። እግዚአብሔር ይዘከራ ለክህነቱ ዘካርያስ ካህናተ ቤተ ክርስቲያን ለበኩር ይፍቲ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ብኽልተ ወገን ድንግል መሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ ክሳብታ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ጢሞቴዎስ ቀዳመይቲ ምዕራፍ 6 ካብ ፍቕዲ 6 ክሳብ 16። ግናኸ ኣምልኾ ምስ ይኣኽለኒ ምባል ዓብዪ ረብሓ እዩ። ማለት ኣብ ዓለም ሓንቲ እኳ ኣየምጻእናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተሃልዮናስ ንሱ ይኣክል እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣት ትንቢት እዮም ዝወድቁ። እቲ ፍቕሪ ገንዘብ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክሳዕ ምግላጽ ጐይታና ኢየሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጳንጦስ ጲላጦስ ጽቡቕ ምእማን እተኣመነ ክርስቶስ ኢየሱስ እእዝዘካ ኣለኹ። ብግዜያቱ ዝገልጾ እቲ ብፁዕ በይኑ ኸኣ ስልጣን ዘለዎ ንጉስ ነገስታት፣ ጐይታ ጐይቶት እውን ንሱ በይኑ ዘይመውት፣ ሓደ ሰብ እኳ ኸቶ ዘይረኣዮ ክርእዮ እውን ዘይክእል፣ ኣብ ዘይቅረብ ብርሃን ዝነብር፣ ንዕኡ ክብርን ናይ ዘለኣለም ስልጣንን ይኹኖ። ኣሜን። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ በብዝኀ ሣህሉ ወሥምረቱ በእንተ ስሙ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መልእኽቲ ያዕቆብ ምዕራፍ 1 ካብ ፍቕዲ 12 ክሳብ 16። እምነትን ጥበብን። ፈተና። እቲ ብግዜ ፈተና ዝዕገስ ሰብኣይ ብፁዕ እዩ። ከመይ ተፈቲኑ ምስ ወጸ፣ ነቲ እግዚኣብሔር ነቶም ዘፍቅርዎ ዘተስፍዎም ኣኽሊል ህይወት ክቕበል እዩ። ሓደ እኳ ምስ ተፈተነ፣ "ኣምላኽ ፈቲንኒ" ኣይበል። ከመይ ኣምላኽሲ ብእኩይ ኣይፍትንን፣ ባዕሉ እውን ንሓደ እኳ ኣይፍትንን እዩ። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ሽዑ ትምኒት ምስ ጠነሰት ንሓጢኣት ትወልዳ፣ ሓጢኣት ምስ ተፈጸመት ድማ ንሞት ትወልዳ። ኣቱም ኣሕዋተይ፣ ዓለምን ፍትወትን ኩሉ ሓለፋ እዩ እሞ፣ ነዛ ዓለም እዝን ኣብዛ ዓለም ዘሎን ኣይትፍተውዎ። ቅዱስ ሥሉስ ዘሆር ህላዌከ ማኅበረነ እንተ ቅዱሳን ውሩያን ዐለይከ ናዝዘነ ሣህልከ በእንተ ቅዱስ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኽበ እዚ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳተ አግብርቲከ ወአእማቲከ፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብሪ ሃዋርያት ምዕራፍ 8 ካብ ፍቕዲ 18 ክሳብ 25። ሲሞን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም ተዋህበ ምስ ረኣየ፣ ከምዚ እናበለ ገንዘብ ኣምጽኣሎም። እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንዓይ ከኣ እዚ ስልጣን እዚ ሃቡኒ። ጴጥሮስ ግና ነቲ ህያብ ኣምላኽ ብገንዘብ ክትዕድጎ ስለ ዝሓሰብካ፣ ገንዘብካ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ፣ ኣብዚ ነገር እዚ ክፍሊ ወይ ግደ የብልካን። እምበኣርሲ፣ ካብዚ ክፍኣትካ እዚ ተነሳሕ፣ ምናልባሽ ሓሳብ ልብኻ እንተሓደገልካ ንእግዚኣብሔር ለምኖ። ኣብ መሪር ቅንእን ኣብ ማእሰርቲ ሓጢኣትን ከም ዘለኻ እርእየካ ኣለኹ በሎ። ሲሞን ከኣ፣ ካብዚ ዝበልኩሞ ነገራት ሓደ እኳ ከይበጽሓንስ ንእግዚኣብሔር ለምኑለይ በሎም። እንሆ ኸኣ ንሳቶም ምስ መስከሩን ቃል እግዚኣብሔር ምስ መሃሩን ኣብ ብዙሓት ዓድታት ሰማርያ ወንጌል እናሰበኹ ናብ ኢየሩሳሌም ተመልሱ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ። ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣበ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ፣ ወልድ ዛንተ ቃል ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሉ። እግዚኣብሔር ኣምላኽና መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ኸውን በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋእትናን ዝመኣዛ ዕጣንን ተቐበል። ኣብ ክንድኡ ድማ ብዘሳህልኻ ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህና ምስጋና ከነገልግል ዝበቕዓና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ቅድስቲ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ድሕነትን እልምነልኪ ክብርቲ ተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኦ ኣሜን። ድንግል ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ነፍሳትና ምሕረት ክትገብረልና ክትዝክረና ምሕረት ክትገብረልና ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣለና። ኣሜን። ዘውእቱ ጊዜ ባርኮት ወውእቱ ጊዜ ዕጣን ኅሩይ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ። መድኃኒቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ መጽአ ወአድኀነነ። ረትሙዝ ኢየሱስ ክርስቶስ ንስእለቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት። መራኹ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ንጽሕት ማርያም እስመ ዘውስተ ከርሣ ዘይትለዓል እምኵሉ ጣን መጽአ ዘሥጉው እምኔሃ ለማርያም ድንግል ንጽሕት ሠምረ አብ ወዘርገዋ ደብተራ ለማኅደረ ፍቁር። ወሕገ ለሙሴ ወክህነተ ለአሮን ዘውሂቦ ዕጣነ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ ኅሩየ። ሱራፌል ይሰግድ ወኪሩቤል ይጸውሩ ይብሉ ቅዱስ ቅዱስ እግዚአብሔር በኃይል ወክቡር ተረበዋት አንተ ውእቱ ዕጣኑ መድኃኒነ እስመ መጻእከ ቅዱስ ካብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ኣብ ዮርዳኖስ ዝተጠምቀ፣ ልዕሊ ዕንጨይቲ መስቀል ዝተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋናና፣ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ዘለዓለም ዓለም። ኣሜን፣ ኣሜን። ይኹን፣ ይኹን፣ ይኹንና። ቅዱስ ቅዱስ እግዚአብሔር ሕያው ተሣሃለነ ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክ። አጽንዑ ህሊና ልብክሙ። ኀቤሁ። ኣቡነ ዘበሰማያት። ዘበሰማያት። ኣቡነ ዘበሰማያት። እግዚኣብሔር ኣብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሱ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህ ብምርዓድን እትልምኖ ነብሱን ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ኩሉ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና። ዘይርከብ ብርሃን ንጉስ ሰራዊት ሰማያቱ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ነመስግን፣ ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነወድሰካ ነመስግነካ ኣለና። ጎይታ ኢየሱስ ክርስቶስ ለመናና ስምዓና። ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም። ንዘለፎ ንጸልማት ከኣ ሰቓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካ ንስኻ ኢኻ፣ ንኹሉ ድማ በብዘለዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእኸ ዘላዊ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነዞም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም። ንጥፉኣት ምለስ፣ ኣብ ቤት ማእሰርቲ ዘለዉን ኣድሕኖ። ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸጉዕና እስመ ለከ እግዚኦ ኣምላክነ መንግስት ብሩክ። ኣሜን በልዎ መላእክተ ሰማይ በኪዳነ ቃሉ በስሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና፣ ህፃን የዕብየልና፣ ወለዲ ኸዓ ይዓቅበልና። እግዚኣብሔር ኣምላኽና መዓቱ ናብ ምሕረት፣ ቁጥዑ ናብ ትዕግስቲ ምለሰልና፣ ፈውሰ ምሕረትካ ኣውርደልና፣ ንዓለም ብምልእታ ኢድካ ኢድ ምሕረት ዘርግሕ። እግዚኣብሔር ኣምላኽና ፍቕርን ሰላምን ኣውርደልና፣ ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐን ብህድኣት ከተውርድ ንልምነካ ኣለና። ንሃገርና ክልል ብግርማ ሕጽረት መንፈስ ቅዱስ በላ፣ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና። ቅዱስ እግዚኣብሔር ኣምላኽና፣ ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ የዕርፈልና፣ ካብ ዳግማይ ኲናትን መከራን ሞትን ሓዘንን ከተድሕነና ድማ ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እንዳበልና ንጽውዓካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልና ብስጋኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወዱ ኢየሱስ ክርስቶስ ምእንታና ምሕረት ለምንልና። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተዘሃነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቕር ወድኺ ኢየሱስ ክርስቶስ ጸልይልና። ሓጢኣትና ክሓድገልና። ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ተንሥእ ለጸሎት። እግዚኦ ተሣሃለነ ሰላም ለኩልክሙ። መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረሰየነ ድልዋነ ኦ ጎይታ፣ ካባኻ ንደልዮ ክንረክብ ኣብ ንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሞም ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም። ይትሌቃሕ ኃጥእ ወኢይፈዲ ወጻድቅሰ ይምህር ወይሁብ፣ እስመ እለ ይባርክዎ ይወርስዋ ለምድር። መዝሙር 36። ወኢይፈዲ ወጻድቅሰ ይምህር ወይሁብ። እስመ እለ ይባርክዎ ይወርስዋ ለምድር። ወኢይፈዲ ወጻድቅሰ ይምህር ወይሁብ፣ እስመ እለ ይባርክዎ ይወርስዋ ለምድር። ኢይፈዲ ወጻድቅሰ ይምህር ወይሁብ። እስመ እለ ይባርክዎ ይወርስዋ ለምድር። ይትሌ ኃጥእ ወኢይፈዲ ወጻድቅሰ ይምህር ወይሁብ። እስመ እለ ይባርክዎ ይወርስዋ ለምድር። ልዑል እግዚኣብሔር ኣምላኽና ብኹሉ መንፈስ ቆሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኵልክሙ። ምስለ መንፈስከ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ መራሕከነ ወበነቢያት አዘዝከነ ዘለሊከ አቅረብከነ። ስብሐት ለከ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እዚ በዚ ሎማዓት ጸጋ መንፈስ ቅዱስ ክቕበል መጺኡ ዘሎ ህፃን ድማ ተባረኸ ተቐደሰ ግበረልና። ኣሜን። ቅዱስ እግዚኣብሔር ኣምላኽ ናይ ነፍሲ ኩሎም ስውኣት ኤርትራ ድማ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ሕስርቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ወዱ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፍየነ አወፈይኩከ። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ናብ ወንጌል ሉቃስ ዝንገር ቃል ባረኽ። ንኽብሪ መንግስቱ ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 18 ካብ ፍቕዲ 18 ክሳብ 30። ሓደ ካብቶም ኣሕሉቕ ድማ፣ ኣታ ሕያዋይ መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር? ኢሉ ሓተቶ። ኢየሱስ ከኣ፣ ንምንታይ ሕያዋይ እትብለኒ? ብዘይካ ሓደ ኣምላኽ ሕያዋይ የልቦን። ነተን ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ በሎ። ንሱ ኸኣ፣ ነዚ ኹሉ እዝስ ካብ ንእስነተይ ጀሚረ ሓልየዮ እየ በለ። ኢየሱስ ድማ እዚ ምስ ሰምዐ፣ ገና ኸኣ ሓንቲ ተሪፋትካ ኣላ፣ ዘሎካ ኹሉ ጥሪትካ ንድኻታት ሸጥካ ንድኻታት ሃብ፣ ኣብ ሰማይ ከኣ ሃብቲ ክጸንሓካ እዩ። ንዓ እውን ሰዓበኒ በሎ። ንሱ ኸኣ ነዚ ምስ ሰምዐ፣ ኣዝዩ ሃብታም ስለ ዝነበረ፣ ብዙሕ ጓሃየ። ኢየሱስ ብዙሕ ጉህዩ ርእዩ፣ ሃብታም ንዘለኣለም ናብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ፣ ገመል ብዓይኒ መርፍእ ክትሓልፍ ይቐልል በለ። እቶም ዝሰምዑ ኸኣ፣ መን ደኣ ኾን ክድሕን ይኽእል? በሉ። ንሱ ኸኣ፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ በሎም። ሽዑ ጴጥሮስ፣ እንሆ፣ ንሕና ኹሉ ጥሪትና ሓዲግና ስዒብናካ ኣለና በሎ። ኢየሱስ ከኣ፣ ብሓቂ እብለኩም ኣለኹ፣ ምእንቲ መንግስቲ ኣምላኽ ኢሉ ቤት ኮነ ወይ ሰበይቲ ወይ ኣሕዋት ወይ ወለዲ ወይ ውሉድ ዝሓደገ፣ ኣብዚ ዓለም እዚ ብዙሕ ክዓበት፣ ኣብታ እትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የልቦን በሎም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። እግዚኦ ኢየሱስ ክርስቶስ እስመ መጻእከ ወአድኀንከነ። አሰግደከ ለአብ፣ አሰግደከ ለወልድ፣ አሰግደከ ለመንፈስ ቅዱስ ይኩን ስምከ ዮሐንስ። አሰግደከ ለአብ፣ አሰግደከ ለወልድ፣ አሰግደከ ለመንፈስ ቅዱስ ይኩን ስምከ ዮሐንስ። አሰግደከ ለአብ፣ አሰግደከ ለወልድ፣ አሰግደከ ለመንፈስ ቅዱስ ይኩን ስምከ ዮሐንስ። አሰግደከ ለአብ፣ አሰግደከ ለወልድ፣ አሰግደከ ለመንፈስ ቅዱስ ይኩን ስምከ ዮሐንስ። አሐዱ አብ። ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። በአማነ ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ሕዝብ። ሰብሕዎ ኩሎም ሕዝብ። እስመ ጸንዐት ምሕረቱ ላዕሌነ። ሰብሕዎ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ለዓለመ ዓለም አሜን። ሃሌ ብሩክ እግዚኣብሔር ኣኃዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ። በስመ አብ፣ በስመ ወልድ፣ በስመ መንፈስ ቅዱስ አሐዱ አምላክ። አጠምቀከ ወእሰምየከ ይኩን ስምከ ዮሐንስ። በስመ አብ፣ በስመ ወልድ፣ በስመ መንፈስ ቅዱስ አሐዱ አምላክ። አጠምቀከ ወእሰምየከ ይኩን ስምከ ዮሐንስ። በስመ አብ፣ በስመ ወልድ፣ በስመ መንፈስ ቅዱስ አሐዱ አምላክ። አጠምቀከ ወእሰምየከ ይኩን ስምከ ዮሐንስ። በታቦተ አብ፣ በታቦተ ወልድ፣ በታቦተ መንፈስ ቅዱስ፣ በታቦተ ለመድኃኔ ዓለም። በስመ አብ፣ በስመ ወልድ፣ በስመ መንፈስ ቅዱስ አሐዱ አምላክ። እቀብአከ ወእሰምየከ ይኩን ስምከ ዮሐንስ። በስመ አብ፣ በስመ ወልድ፣ በስመ መንፈስ ቅዱስ አሐዱ አምላክ። እቀብአከ ወእሰምየከ ይኩን ስምከ ዮሐንስ። በስመ አብ፣ በስመ ወልድ፣ በስመ መንፈስ ቅዱስ አሐዱ አምላክ። እቀብአከ ወእሰምየከ ይኩን ስምከ ዮሐንስ። በታቦተ አብ፣ በታቦተ ወልድ፣ በታቦተ መንፈስ ቅዱስ፣ በታቦተ ለመድኃኔ ዓለም። አነ ካህን ተስፋ ሕይወት። ብኣብ ይኣምን፣ ብወልድ ይኣምን፣ ብመንፈስ ቅዱስ ይኣምን፣ ብሓንቲ ቅድስቲ ቤተ ክርስቲያን ይኣምን፣ ሓጢኣት ዝስረየላ ብሓንቲ ጥምቀት ይኣምን። እዚኣ ናይ ጸሎት ሃይማኖት ድማ ሃሌሉያ። ሃሌሉያ ወለመንፈስ ቅዱስ ወብርሃነ ጽድቅሰ ውእቱ ኢየሱስ ክርስቶስ። ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት። ጻኡ ንኡሰ ክርስቲያን። እግዚኣብሔር ኣምላኽና፣ ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ፣ ናብዚ መብርሂ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ኦ ምሕረትካ እምበር ብጽድቅና ንምካሕ ኣይኮንናን። ኦ ነዛ ባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን ደሊና ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ንስግኡን ደሙን ንዓና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሰስ በደልናን ብምንዘላልነት ዝሰራሕናዮ መስተስረይን ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ተንስኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። መንፈስከ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ደሊና ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚኣብሔር። ላይሶ። እግዚኦ ተሳሃለነ። ሰላም ለኩልክሙ። ለመንፈስከ። ደጊምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ ንልምን ኣለና። ስምተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዋዕለ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ ኣባ እንጦንዮስን ምእንቲ ኣብ ርእሰ ከተማና ዝተሾመ ብፁዕ ሊቀ ጳጳስና ኣባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንስኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ለመንፈስከ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀሪ ሰብ ካብ ርህራሄኻ ንልምን ደሊና ኣለና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክ ዕቀብ በሰላም። ኩሉ ግዜ ፍቓድካ ብዝገብሩ በረኸት ትእልፊት ኣእላፋትን ብሩኻት ኩኑ ብሓደ ወድኻ ምስኡ ምስ መንፈስ ቅዱስን ኩሉ ዘለካ ኣብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታ ወሕይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ። ብንጽህናኹም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ፣ ዝሰሓቐን ዝተዛረበን ወይ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቃለሎን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ዘለዎ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ ሰላም ለኩልክሙ። እግዚአብሔር አብ ዘለዓለም ዘለአኮ ለሰብእ እንበለ ሙስና። ዘለዓለም ዓቢ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣኻ ዘመስግኑኻ። ስብሐት። ሰላም በምድር ስምረቱ። ሰላም በምድር ኦ ጐይታ፣ ኣብ ልቢ ኵላትና ስምረትካ ምላእ፣ ካብ ኵሉ ርኽሰትን ዕብዳንን ኣንጽሃና፣ ካብ ኵሉ ቂምን ቅንኣትን፣ ካብ ኵሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኵልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳን። ክርስቶስ ኣምላክነ ረስየነ ድልዋነ ከመ በበይናቲነ በአምኃ ቅዱሳት። ይቕረ በሉልና። ይቕረ ቅረ እናተባሃልና ምስ ጎረባብትና ሰላምታ ንለዋወጥ። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን በረኸት ኣምላኹን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብረድኤት ይሓልወልና፣ ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። እግዚአብሔር ምስለ ኩልክሙ። አእኩትዎ ለአምላክነ። ሃሌሉ አልባብክሙ። ኀበ እግዚአብሔር ኣምላክነ። ኣምላክነ። ካብ እግዚኣብሔር ኣምላኽና በረኸትን ረድኤትን ኣምጽኣና። ቅዳሴና ቅዳሴ መላእኽቲ ከም ተቐበልካ፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ህፃን የዕብየልና፣ ወለዲ ዓቅበልና፣ ብሩኽን ቅዱስን ግበረልና። ነብሲ ኩሎም ሰማዕታት ኤርትራ ድማ ናይ ነብሲ ዕረፍቲ ሃበልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኣብ ውእቱ እግዚአብሔር በበዩ ቅዱስ በቅዳሴሁ እኮት ባኮቴቱ ወሰቦ በስብሐቲሁ። እግዚኣብሔር ብኣምላኽነቱ ዓቢ እዩ፣ ብቕዳሴኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብግርምኡ ኸኣ ክቡር እዩ። ኣብዚ ንነጀው ዘይብልዎ ጥንታዊ እዩ፣ ካብዚ ንሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ እዩ ዘይብልዎ ዳሕረዋይ እዩ። ንህልውንኡ ጥንቲ የብሉን፣ ንኹነቱ ኸኣ ፍጻሜ የብሉን፣ ንዘመኑ ቁጽሪ የብሉን፣ ንዓመታቱ ፍቕዲ የብሉን፣ ንውርዝንኡ እርጋን የብሉን፣ ንጽንዓት ሓይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹ እውን ጸልማት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረትኡ መስፈር የብሉን፣ ንስፍሓት መንግስቱ መዐቀኒ የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስዉር እዩ፣ ብልቦና ዘይምርምርዎ ረቂቕ እዩ። ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምስዎ ቀላይ እዩ። ካብ ርእሲ እምባታት ልዑል እዩ፣ ካብ ዕምቆት ባሕሪ ዝዓሞቕ እዩ። ነገስታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕዉት እዩ። ምኽሪ ለባማት ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ። ልጓም ጽኑዓት ዝፈትሕ ሓያል እዩ። ኣስናን ሓጥኣን ዘድቅቕ፣ ቅልጽም ዕቡያት ዝቕጥቅጥ ተባዕ እዩ። ገጽ ግቡዛት ዘዋርድ ክቡር እዩ። ብርሃን ሓጥኣን ዘርሕቕ ከኣሊ እዩ። ብጻይ ዘይብሉ ሓደ እዩ፣ ዘመድ ዘይብሉ በይኑ እዩ። ሰማያት ክጠፍኣ እየን፣ ምድሪ እውን ክትጠፍእ እያ። ኩሉ ድማ ከም ክዳን ክበሊ እዩ፣ ንሱ ግና ክሳዕ ንዘለኣለም ንሱ እዩ። ምምላስ ባሕሪ መንክር እዩ፣ መንክርሲ ኣብ ልዕልንኡ ዘሎ እግዚኣብሔር እዩ። ኣብ ኩሉ ፍጥረትን ካብ ደቂ ኣማልኽቲ ዝመዓራርዮን ዝመሳሰሎን የልቦን። ኣምላኽ በይኑ እዩ፣ ጎይታ እውን ንሱ በይኑ እዩ፣ ፈጣሪ ንሱ በይኑ እዩ፣ ሰራሒ እውን ንሱ በይኑ እዩ። ነዚ ዝሓሰቦ ጥበብ ረዳኢ ኣይደልን፣ ነቲ ዝገበሮ ዝፈተወ ኸኣ መማኸሪ ኣይደልን። ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ፣ ነቲ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኹሉ ይፈልጥ። ከይሓተተ ሕልና ይምርምር፣ ከይመርመረ እውን ንልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥእ ኸኣ ሓጢኣት ከይገበረ ከሎ ይብይኖ። ንለባማት ካብ ሕቑፊ ኣቦኦም ከይወጹ ይፈልጦም፣ ንሓጥኣን ድማ ካብ ማህጸን ኣዲኦም ከይወጹ ይርድኦም። ዝሕብኦ የልቦን፣ ዝስወሮ እውን የልቦን፣ ካብኡ ዝኽወል ድማ የልቦን። ኣብኡ ኩሉ ግሁድ እዩ፣ ኣብ ቅድሚኡ ኸኣ ኩሉ ስጡሕ እዩ። ኩሉ ኣብ መጽሓፍ ጽሑፍ እዩ፣ ኩሉ እውን ብሕልንኡ ጽዉዕ እዩ። ቁጽሪ ዘይብሎም ዓበይቲ ነገራት፣ ዘይምርመሩ ክቡራትን መንክራትን ይገብር። ካብ ዝረኣናዮ ግብሩ እጹብ እዩ፣ ካብ ዝሰማዕናዮ ሓይሉ መንክር እዩ። ምስጋንኡ እውን ካብቲ ዝነገረና ንላዕሊ መስደምም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ብፍላይ ደመና ይፈልጥ፣ ንማይ ከኣ ከም ፍቓድ ይኸፍሎ። ንሕሩያቱ ብደመና ይስውር። ንምድሪ ፈጠራ፣ መጠና ኸኣ ሰርዐ፣ ፍጻሜኣ እውን ከም ኢምንት ተኸለ፣ መኣዝና እውን ኣጽንዐ። ንባሕሪ ካብ ከብዲ ኣዲኣ ምስ ወጸት ብኣኣ ብመዓጹ ሓጸራ። ክዳና ኸኣ ደመና ገበረላ፣ ብግመ እውን ጠቕለላ፣ ወሰን ገበረላ፣ ኣብ ውሽጣ ኸኣ መገድን መሸጎርን ሸመላ። ክሳዕ ዝብጽሒ፣ ክሳዕ ወሰንኪ ኣይትሕለፊ፣ ኣብ ማእከልኪ ድማ ውሽጥኺ፣ ማዕበልኪ ድማ ውሽጥኺ ደኣ ይካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኾብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ኣልዓለ፣ ህያው ዝኾነ ሰብ ፈጠረ። ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክሳዕ ወሰን ባሕሪ በጽሐ፣ ኣብ ጽፍሒ ቀላይ እውን ተመላለሰ። ንዕኡ ካብ ግርምኡ ዝተላዕለ መዓጹ ሞት ይኸፍትሉ፣ ዓጸውቲ ሲኦል ከኣ ምስ ረኣይዎ ይድንግጹ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ክኸውን ይፈልጥ። ብትእዛዙ ካብ መዝገቡ ጣቓ ወጸ። ኣብ ትሕቲ ሰማይ ዘሎ ንፋስ ደቡብ ከኣ ይመላለስ። ንዝናም ሰብ ኣብ ዘይብሉ፣ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ። ንሱ መውሓዝ ማይ መደበ፣ መውሓዝ ማይ መደበ፣ በብዓመት ድማ ክረምቲ የርሑ። ብድሕሪኡ ኸኣ ንሓጋይ ብግዚኡ የምጽኦ። ንሱ ንደመና ብቓሉ ይጽውዖ፣ ማይ ከኣ እናረዓደ ይምልሰሉ። ንሱ ንመስመስታ ይልእኮ፣ መስመስታ እውን ይኸይድ እሞ እንታይ እዩ ኸ ኢሉ ይብል። ንሱ ብጥበቡ ንደመና ይቖጽሮ፣ ንሰማይ ከኣ ኣብ ልዕሊ ምድሪ የቕንኖ። ንሱ በይኑ ኣርያማዊ ሓይሊ ለበሰ፣ ብምስጋናን ብኽብርን ከኣ ተሰለመ። እሳታውያን ኪሩቤልን ብርሃን ዝልብሶም ሱራፌልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዕኡ ይቕድሱ። ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚኣብሔር ጐይታ ሰራዊት ምስጋናኻ ሰማይን ምድርን ምሉእ እዩ እናበሉ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ኦ እግዚኣብሔር ቅዱስ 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 ኢኻ፣ ንቅዱሳን ጐይትኦም ኢኻ። ክብሪ ምስጋናኻ ሰማይን ምድርን ምሉእ እዩ። ኩሉ ብኡ እዩ፣ ኩሉ ድማ ብኡ እዩ። ኩሉ እውን ናቱ እዩ። ሰማይ ብኡ እዩ፣ ሰማያ ሰማያት እውን ናቱ እዩ። ራሕቢ ኣርያም መንበር ክብሩ እዩ፣ ስፍሓት ምድሪ እውን መርገጽ እግሩ እዩ። ጸሓይ ናቱ እያ፣ ወርሒ እውን ካብኡ እያ፣ ከዋኽብቲ እውን ግብሪ ኣእዳው እዮም። ደመናት ሃዋርያ ሰረገላቱ ኸኣ ንፋሳት እዮም። ግድግዳ ቤቱ ሓዊ እውን ሓዊ እዩ። ሰንቀ ቤቱ ማይ እዩ፣ ጸፍጸፍ ዙርያኡ ሰሌዳ በረድ እዩ። ድንኳናቱ ድማ ብርሃናት እዩ። ናይ መሰወሪኡ መጋረጃ እውን ብርሃን መብረቕ እዩ። መመላለሲኡ ኣብ ኣየራት እዩ። ድምጺ ንባብ እውን ብመስመስታ እዩ። ቃል ነጎድጓዱ ኸኣ ኣብ ሰረገላታት ኣሎ። ባሕሪ ገረዱ፣ ዋሕዝቲ ኣፍላጋት ግዝኣቱ፣ ቁርን ኣሳሒታን ገበርቲ ፍቓዱ እዮም። ካብ ወሰን ምድሪ ደመና የውፅእ፣ ኣብ ግዜ ዝናም ከኣ መብረቕ ዝገበረ፣ ዝናማት እውን ከም ነጠብጣብ መሽረብ ይኸውን። ንግመ ከም ጣቓ ይዘርዎ፣ ንበረድ ከኣ ከም ርፍራፍ የውርዶ፣ ንእንስሳ እውን ሳዕሪ የለምልም። ከምቲ ዝሓሰቦ ይገብር፣ ከምቲ ዝጀመሮ ኸኣ ይፍጽም፣ ከምቲ ዝፈቐዶ እውን የከናውን። የኽፍእ፣ የጸብቕ ከኣ፣ የድኪ፣ የህብትም፣ ይሕስር፣ የኽብር፣ ይቐትል፣ የድሕን፣ የድዊ፣ የሕዊ፣ ይኹንን፣ የጽድቕ እዩ። ንዝፈቐዶ ይምሕሮ፣ ንዝደለዮ ኸኣ የጨንቆ፣ ንዝመሓሮ ይምሕሮ፣ ይቕረ ንዝብለሉ እውን ይቕረ ይብለሉ። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ክፍኣት ዘይብሉ ሄር እዩ፣ በቐል ዘይብሉ ለዋህ እዩ፣ ቁጥዓ ዘይብሉ ዕጉስ እዩ፣ ሓጢኣት ዘይብሉ ጻድቕ እዩ፣ ርስሓት ዘይብሉ ንጹህ እዩ፣ ጠዋይ ዘይኮነ ቅኑዕ እዩ፣ ብዘይ ምክልኻል ወሃባይ፣ ንፍገት ዘይብሉ ለጋስ፣ ብዘይ ቂምን ቅንኣትን ሓዳግ ሓጢኣትን ዝጽውዕዎ ቀረባ እዩ። ነቶም ዝፈርህዎ እውን ገባር ሰናይ እዩ። ንዝኹሕኩሕዎ ርሑው ማዕጾ እዩ። ዕንቅፋት ዘይብሉ ጥጡሕ ጎደና እዩ። እሾኽ ዘይብሉ ንጹህ መገዲ እዩ። ጐይታ ጐይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ። ብድሕሪ እዚ ካብ ደም ኣቤል ጀሚሩ ክሳዕ ደም ዘካርያስ ወዲ ባራክዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ፣ ክባልህን ክብጆን መዘከርታ ህያዋንን ምዉታንን ድማ ናብ ቅድሚኡ ኸእቱ ተበጃውን መድሕን ወዱ ሰደደልና። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አቡነ መቃርዮስ ዘያአኵቱከ በጸሎቶሙ ወጸሎቶሙ ስሉስ ቅዱስ ኣብ ወልድ መንፈስ ቅዱስ። ፍቕራት ክርስትያን ንዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ካብ ገጽ ምድሪ ኸኣ ዘወትር ሓጎስን ተድላ ጸጋ መንፈስ ቅዱስ ናባና ንኣኽ ናይ ቅድስት ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝራሕቡ ግበረልና። እምነት ቅድስት ስላሴ እውን ክሳዕ መወዳሳ እስንፋት ፈጽመልና። ጎይታ ኢየሱስ ክርስቶስ ንዝሃመሙ ህዝብኻ ኣብጽሓዮም፣ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮም እሞ ብሰላም ብጥዕናን ናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ፣ ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ከኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና ኩሉ ግዜ። ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጎይታ፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮን ብመብራህትን መጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ንተጨነቐ ሰብነት ኩሉ ዓጉስ፣ ብጽኑዕ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርክ፣ ክሳዕ ንዘለኣለም ሓልዎምን ኣዕብዮምን። ዘክር ኩሎ ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስተ ወዲያቆናተ ለያረትዑ ፍኖተ ቃል ዘበአማን። ኣብ ሰማይ ህልው እዩ። ኦ ጎይታ፣ ንሊቃነ ጳጳሳትን ኣብ ሰማይ ህልው እዩ። ከይመጸ ኣብ ምድሪ ከይተሰምዐ ድማ ተላእኸ። ዝተቐመጥኩም ተንስኡ። ካብ መንበሩ ከይተነቓነቐ፣ ካብ ቦትኡ ከይተናወጸን ወረደ። ኣብ ምብራቕ ተመልከቱ። ኣብ ኩሉ ምሉእ ከሎ ኣብ ማህፀን ዝተፀንሰ ማህተም ድንግልና ከየርሓወ ተወልደ። ኣስተውዕል። ከም ህፃን ጠበወ፣ ምሉእ ሰብኣይ ክሳዕ ዝኸውን ከኣ በብንእሽቶ ዓበየ። ብሕጽበት ካልኣይ ልደት ካብ ሓጢኣት ምእንቲ ከንጽሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ። ብዲያብሎስ ተፈተነ፣ ጠመየን ጸምአን። ወንጌል መንግስተ ሰማያት እናሰበኸ ተራእየ፣ ተመላለሰ። ተዘከረ። ተዘክረነ። እግዚኦ። በውስተ መንግሥትከ። በከመ ተዘከርኩ። ፈያታዊ ዘየማን። ዘሎ ዲበ ዕፀ መስቀል ቅዱስ። ብድሕሪ እዚ ብምንጻግ ደሙ ቁስሊ ሕሙማት ምእንቲ ከውዒ ኣብ ልዕሊ መስቀል ኣእዳዉ ንስቓይ ዘርግሐ። ምሸት ሓሙስ በታ ናይ ዓርቢ ተወግሕ ለይቲ ኣብ ቤት ኣልኣዛር ዓርኩ ኣብ መኣዲ ምስ ተቐመጠ። ኣንስኡ እደዊክሙ ቀሳውስት። ካብቲ ንድራር ዘምጽሉ ዘይበኹዐ ሕብስቲ ስርናይ በእዳዉ ኣልዓለ። ኣመስገነ፣ ባረኸ፣ ቆረሰ ድማ ነቶም ናቱ ደቀ መዛሙርቱን፣ "እዚ ሕብስቲ እዚ ምእንታኻትኩም ዝቑረስ ስጋ እዩ እሞ እንኩ ብልዑ" ኢሉ ሃቦም። ኣሜን፣ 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 ነአምን ወንትአመን ንሴብሐከ ኦ እግዚእነ ወአምላክነ። ከም ብሓድሽ ከኣ ኣብ ጽዋእ ወይኒ ምስ ማይ ሓወሰ፣ ኣመስገነ፣ ባረኸ፣ ቀደሰ እውን። ንደቀ መዛሙርቱ ድማ፣ "እዚ ወይኒ እዚ ምእንታኻትኩም ዝፈስስ ደመይ እዩ እሞ፣ እንኩ ስተዩ" ኢሉ ሃቦም። ኣሜን፣ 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 ኣሜን። ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። እዚ ስርዓት እዚ ንተስካር ሞተይን ምትንሳኤይን ይኹንኩም። ንዜኑ ሞተከ እግዚኦ ወትንሳኤከ ነአምን ዕርገተከ ወዳግመ ምጽአተከ። ይሴብሐከ ኦ መፍቀር ሰብ፣ ጐይታና ኣምላኽና፣ ንሕና እውን ኣብዚ ልዕሊ ሕብስቲ እዝን ኣብዚ ጽዋእ እዝን ቅዱስ መንፈስን ሓይልን ክትሰደልና ካብ ሕያውነትካ ንደሊ ንልምን ኣለና። ንምንጻህን ንምሕጸንን ኣለና። ነዚ ሕብስቲ እዚ፣ እዚ ቅዱስ ስጋኻ፣ ነዚ ጽዋእ እዚ ኸኣ ዝዛረብ ደም ጎንኻ ይግበሮ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ በኩሉ ልብ ናስተብቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ወይሉ ለትውልደ ትውልድ ለዓለመ ዓለም። ነቶም ካብኡ ዝቕበሉ ሓደ ጌርካ ክትቦም ንበረኸትን ንስርየት ሓጢኣትን ንሓጎስን ንደስታን ንምድሓን ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖ። ኣሜን። ሀበነ ንግበር በዘዚአከ መንፈስ ቅዱስ። ሀበነ ንግበር ዚአከ መንፈስ ወፈውሰነ። ወፈውሰነ። በዘንተ ጵርስፎራ። በዝንቱ ጵርስፎራ። ከመ ብከ ንየውህ። ከመ ብከ ንየውህ። ለኩሉ ዓለም። ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ተሰማዕ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስብሐቲሁ። ለይኩን። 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 ብሩከ ለይኩን። ብሩከ ለይኩን። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ንጥበብ ሃገር ኣበይ እዩ? መሕደሪኣኸ ኣበይ እዩ? ወሰናኸ ኣበይ እዩ? ኣሰር መገዳኸ ኣበይ ተረኽበ? ባሕሪ ተሳጊሩ ብቐይሕ ወርቂ መን ተሻየጣ? ልዕሊ ደመና ደይቡ ዘውረዳኸ መን እዩ? መዋቲ ሰብ መገዳ ኣይፈልጥን እዩ። ኣብ ባሕሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓኣ ዘጥርዩ ምስ እግዚኣብሔር ተዓራረኹ፣ ንዓኣ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ፣ ምስ ብርሃን እናተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕደስ፣ በብትውልዱ ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቁ ትበልጽ እያ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣኣ ይነግሱ፣ ሓያላት እውን ብኣኣ ጽድቂ ይጽሕፉ። ዓበይቲ ብኣኣ ይኸብሩ፣ መኳንንቲ ኸኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓኣ ዝደልዩ ኸኣ ሞገስ ይረኽቡ። ብመንገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ምእንቲ ክትቦም፣ መዛግብቶም ብተድላ ክትመልእን ከኣ ብኣሰር ጽድቂ ትመላለስ። ነቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡ፣ ንእስራኤል ቅዱሱን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ፣ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሕታ ሓረደት፣ ናይ ገዛእ ርእሳ ወይኒ ኣብ ገንኣ ዘለለት፣ መኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ሕብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብዓት ስግኡ ዝተበጀወና፣ ብምፍሳስ ደሙ ዝተሻየጠናን ንዘለኣለም ንመንግስቱን ዝሓረየናን መድሓኒን ወሓረየ። እነ ለመንግስቱ ለዓለመ ዓለም። ጸልዩ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ሰራዊተ መላእክት፣ ሰራዊተ መላእክት። መድኃኔ ዓለም ቅድሜሁ ለመድኃኔ ዓለም ወይጼልልዎ መድኃኔ ዓለም ሥጋሁ ወደሙ ለመድኃኔ ዓለም። ቅድመ ገጹ ለመድኃኔ ዓለም ዚአሁ ለክርስቶስ ንገኒ። ኆኃተ መኳንንት ለትቀውም ወትእቱ ርእሰክሙ። በጊዕ ይምጻእ፣ ብኡ ክንሕጎስ፣ በዒንትና ንርኣዮ፣ በእዳውና እውን ንጥብሓዮ። ስግኡ ምስዚ ሕብስቲ እዚ ሓደ ይኹን፣ ደሙ እውን ናብዚ ጽዋዕ እዚ ይምላእ ይፍሰስ። ነዚ ሕብስቲ እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ጥራሕ ስጋ ከም ዝቕበል ኣይምሰሎ። ነዚ ጽዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ ስጋን ደምን መንፈስን ሓደ እዩ፣ መለኮቱ ምስ ሰብነቱ ሓደ ከም ዝኾነ ለዓለመ ዓለም። እግዚኣብሔር ብፍርሓት ስገዱ። ኦ ጐይታ፣ ኣብ ቅድሜኻ ንሰግድን ነመስግነካን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ንቤተ ክርስቲያነይ ኣብ ከውሒ ክሃንጻ እየ፣ ናይ ሲኦል ኣፍ ደገታት እውን ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእ እምበር በደለኛ ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን ተበደሉ። ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንጹህ ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። ኦ እግዚኣብሔር ኣምላኽና ባዕሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም፣ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስቲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጐይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። እዝሊ ግእዝ ናብ እዝሊ ብዝተለወጠ ቀለም ብዝጎደለ ግዜ ብዝሓለፈ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን። አሐዱ ወልድ ቅዱስ አሐዱ መንፈስ እግዚአብሔር ምስለ ኩልክሙ። መንፈስከ። እግዚኦ መሐረነ ክርስቶስ። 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 እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኣብ ንስሓ ዘለኹም ርእስኹም ኣድንኑ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስሉ ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን፣ ኣሜን፣ ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዒ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ፣ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ እዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ መፍታታት ይኾኑ። ምእንቲ ደሙ ተቐበለለይ፣ ከመይ ፍቕሪ ወድኻ ምእንቲ ከስምረካ ኲናትን ሽጋርን ተቐቢሉ እዩ። ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ምኽንያት ሓጢኣት ቀቲሉኒ እዩ፣ ካብ ህይወተይ ካባኻ ክፈሊ ንዓይ ምስሓት ካብ ዘይጸግብ ዘይክፋል ሰይጣን። ጎይታን ኣምላኸይን ንጉሰይ መድሓኒየይን ኢኻ እሞ፣ ባርያኻ ቁስሊ ነብሰይን ስጋን ኣንግጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ ማርያም ተማኅፀነ ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ድንግል ወላዲተ አምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ መድኃኒየ። እስመ ርእየ ሕማማ ለአመቱ። ናሁ እምይእዜ ያስተሳስብ ወይጼንሑ ኩሉ ትውልድ። እስመ ገብረ ሊተ ኃይለ ዐቢያተ ወቅዱሰ መሳንንተ ትውልደ ትውልድ ለእለ ይፈርህዎ ወገብረ ኃይለ በመዝራዕቱ ወዘረዎሙ ለእለ ያዐብዩ ሕሊና ልቦሙ ወነሠቶሙ ለኃያላን እመናብርቲሆሙ። አዕበዮሙ ለትሑታን ወአጽገቦሙ በረከት ለርኁባን ወፈነወ ምራቆሙ ለብዑላን። ወተወክፎ ለእስራኤል ቍልዔሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልክአ ሐና ወኢያቄም ዘወለድዋ ለማርያም ትማኅፀን መልክዖሙ ፍጹም ወተዐቀበ በመልክዕ በእደ ማርያም ለዓለመ ዓለም ወዓዲ በሰላም። ተማኅፀነ ድንግል በሥጋኪ ንጹሕ እንተ ልብሶ ወይነ ኪዳንኪ ዘኢይትሔሶ። መፍቀሬ አምላክ ገብረኪ ዘአፉኪ ነፍሶ ታቅርሪ ጥሮ ታሕተ ነፍሶ። ነፍሶ ወሀበኪ ምቅና ሥጋሁ ወነፍሶ። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወጊዜ ንጹሕ ቍርባን ለናዝዞትነ ንዒ ውስተ ዝ መካን። ወላዲተ አምላክ ማርያም እንበለ ጸብጻብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ። እሙ በረከታ አፈኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈተ ኢሳይያስ። ይወርድ መንፈስ ቅዱስ በባዕለ ኅብስቱ ወወይኑ ሶበ ይከሀል ጸጋ መንፈስ ቅዱስ በውኑ። ማእከለ ዛቲ ቅድስት ቤተ ክርስቲያኑ ኩልቶም በቅጽበት አባላተ ክርስቶስ ይኩኑ። ባህለ ጥበቡ ወመንክር ሰላም ለክሙ ጻድቃን ወሰማዕት ለዐረፍክሙ ዛቲ ዕለት ሞያን ዓለም አንቱ ዘትትሣአሉ ቅድመ ፈጣሪ በኩሉ ሰዓት። ኪያነ ይንሣእነ ሞት። ሰላም ለክሙ ጻድቃን ዛቲ ዕለት ኩልክሙ ዳድምሶ በአስማቲክሙ። ቅዱሳነ ሰማይ ወምድር ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ በክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር። ገሪያ ወሰራዊታ ለሀገሪትነ ኤርትራ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። መሐረነ ማርያም። ምሕረተ ወልድ ይክፍለነ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ዝተጥዕየ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቈጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ባርያኻ ብኣምሳልካ ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ፣ ገለ ሰናይ ግብሪ የብለይን። እንተኾነ ንኣይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ። መሓረኒ ደኣ ይቕረ በለለይ፣ ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ዝኾነት ወላዲትካ ብናይ ቅድስት ድንግል ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለኣለም ዓለም ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 20 ክፍሊ 3። ኣታ ሓወይ፣ ነዛ እምነት እዚኣ ንዓኣ ብቑዕ ክትከውን እንተደሊኻ፣ ነዚ ኸትዕቅብ ተዳሎ። ቅድሚ ኹሉ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሕሊናኻን ኣፍቅሮ። ንብጻይካ እውን ከም ነፍስኻ ኣፍቅሮ። ሰብ ኣይትቕተል፣ ናብ ሰበይቲ ሰብኣይ ኣይትኺድ፣ ኣይትዘሙ፣ ኣብ ማሕፀን ኣዲኡ ዘሎ ሕፃን ኣይትቕተል፣ ሰራይ ኣይትኹን፣ ኣይትስረቕ፣ ብሓሶት ኣይትመስክር፣ ኣይትስሓት። ባዕሉ ካብ ዝሞተን ተሓኒቑ ካብ ዝሞተን ኣይትብላዕ። ዝኾነ ሰብ ካብዛ ሃይማኖት እዚኣ ክትወፅእ ከየስሕተካ ተጠንቀቕ። ኣስተውዕል፣ እንተ ዘይኮይኑ ካብ እግዚኣብሔር ፍሉይ ክትከውን ኢኻ። እተን ዝተፈልጣ ሓጢኣት እዚኣተን እየን፣ ዘይተፈልጣ ንኣሽቱ ትእዛዛት እውን ኣለዉ። ንስኻ ድማ ብዛዕባኣቶም ተዛረብ። ቅድሚ ኩሉ ጻድቃን መነኮሳት ካብ ኣንስቲ ይርሓቑ፣ ናባታተን ኣይቕረቡ፣ ምስኣተን ኣይዛረቡ፣ ገለ እኳ ሓንቲ ቃል ከይዛረብዎን ካብኣተን ይርሓቑ። ብዝበለጸ ድማ ኩሉ ትግሃቶም ተገሊጾም ከይርእይዎን ይግበሩ። ከመይ ካብ ምርኣይ ዝተላዕለ ልቡ ይዝሙ እሞ በዚ ከይረኽሱ ይጠንቀቑ። ክልተ ሳዕ ዝዛረብ ወይ ክልተ ዝጠባዩ ወይ ከይትሕሱ መጣቆሲ ወይ ክልተ ዝመልሓሱ ከይትኸውን ተጠንቀቕ። ህድኣት ዘይብሉ ሃካይ ኣይትኺድ፣ ዝህሉል ኣኻይዳ እውን ኣይትኺድ፣ ብዘይ ሓፍረት እውን ኣይትኺድ። ንገጽ ሰብ ዘድሉ ኣይትኹን፣ ክፉእ ተዛራቢ እውን ኣይትኹን። ኣይትጻረፍ፣ ዘረባ ባጫ ኣይትዛረብ፣ ኣይትራገም፣ ከቶ እውን ኣይትምሓል። ቃልካ እወ እንተኾይኑ እወ፣ ኣይኮነን እንተኾይኑ ኸዓ ኣይኮነን ይኹን። ብግዲ ተዛረብ ክብሉኻ ከለዉ ሓቂ ከም ዝዛረብ፣ ሓሶት ከም ዘይዛረብ ፍለጥ በል። ስም እቲ እተምልኾ ግና ብመሓላ ኣይትስመ። ከምቲ ቅዱስ ወንጌል ዝብሎ ካልእ መሓላ እውን ኣይትስመ። እዚ ኩሉ ስሕተት እዩ፣ ምግባሩ ኣይግባእን እዩ፣ ኣየሐጉስን እዩ። እንታይ ደኣ ቅድስቲ ቤተ ክርስቲያን ተውፅኦም እያ፣ ካብኣቶምን እተውግዞም ኣለዉ። ዳግም ዕራቕካ ክትከውን ዘገድደካ ምኽንያት እንተዘይረኺብካ፣ ኣብ ቅድሚ ዝኾነ ሰብ ዕራቕካ ከይትኸውን ተጠንቀቕ። ንሓውኻ ተኸዳን ጨርቂ ወይ ዓሻ ኣይትበሎ። ምስ ኣህዛብ ከኣ ኣብ በዓላቶም ኣይትተሓወስ። ንመዓልቲ ሰንበት ከኣ ከም ልማድ ኣይሁድ ኣይትጠናቐቕ። ጠንቋሊ ወይ መሰሪ ኣይትኹን። ኣብ ግዜ ሕማምካ፣ ጽኑዕ ሕማም ክትሓምም ከለኻ፣ መንከስቲ ወይ ማህረምቲ ክረኽበካ ከሎ፣ ነዚ ኣብ ላዕሊ ዝተሰምየ ዝኾነ ሰብ ክገብረልካ ከቶ ኣይተፍቅደሉ። ስም ኣጋንንቲ እናጸውዑ ማይ ናብ ዝነጽጉ ከኣ ኣይትኺድ። ክታብ እውን ኣይግበሩልካ፣ ወይ በቲ ቆጽሊ ኣሊኾም ዝሓጽብሉ ኣይትተሓጸብ፣ ንስኻ እውን ኣይትግበሮም። ንስጋኻ ካብ ኩሉ ክፉእ ነገር፣ ካብ ኩሉ ርኽሰት ሓልዎ። ከምቶም ኣንስቲ ዘእትዉ ናብ ቤትካ ሰበይቲ ኣይትእቱ። ከመይ ኣንስቲ ቅድም ፈተውቲ ድሓር ጸላእቲ ስለ ዝኾና፣ ዝኾነት ሰበይቲ ናባኻ ናብ ገዳምካ ኣይተእቱ እዩ። ኣብ ልቡ ቂም ሰብ ዝሕዝ ጸሎቱ ኣብ ቅድሚ እግዚኣብሔር ኣይትዓርግን እያ እሞ፣ ብሰብ ኣይትቀየም። ምስ መናፍቓን ኣርሲሳን ኣይትጸሊ፣ ንሳቶም ከኣ ኸሓድቲ እዮም፣ ወይ ምስ ኣህዛብ ኣይትጸሊ። ጐይታ ዝእዝዞ ጾም ኣይትስዓር፣ ንሱ ኸኣ ረቡዕን ዓርብን እዩ። እዚኣቶም ጽኑዕ ሕማም እንተዘየጋጢሙካ፣ ወይ ኣብ ወርሓት ጴንጠቆስቴ፣ ወይ ብበዓል ልደትን ጥምቀትን እንተዘይኮይኑ ኣይትስዓሮም። እታ ናይ ቤተ ክርስቲያን ቅድስት ጾም 40፣ እታ ቅድሚ ፋሲካ ዘላ ሰሙን፣ ሰሙነ ሕማማት እውን ብብርቱዕ ጥንቃቐ ጹመን ኢሉ። ስጋኻ ንምብጻዕ ብውልቅኻ ክትጸውም ከለኻ፣ ኣብቲ እዋን ጾምካ ሓደ እንተበጽሐካ፣ ንእግዚኣብሔር ከተሐጉሶ እሳያ እሞ፣ ብፍቕርን ብሰናይ ሕሊናን ምስኡ ብላዕ። እዚ ንብለካ ዘሎና ግና፣ ኣብ ጾም ጐይታ ንሱ እውን ረቡዕን ዓርብን ኣብ መዓልታት ጾም 40ን ኣይኮነን፣ በቲ ንስኻ ንብሕትኻ ብፍቓድካ እትጾሞ ሰኑይን ሰሉስን ሓሙስን እዩ። ጸሎትን በረኸትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን። ኣሜን። ጸልዩ በእንቲኣነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ለጸዋዕከ ወለቀደስከ ቅዱስ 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 ዘኢይትነገር ሀበኒ ከመ ትንሣኤ ለሕይወት። እንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ሥጋን ደምን ጐይታና መድሓኒናን ኢየሱስ ክርስቶስ። ስብሐት ሊከ ወየወለከ ዘዚአከ ፈቃደ በተአምር ጽወካ። ሥጋን ደምን ጐይታና መድሓኒናን ኢየሱስ ክርስቶስ። ይትቀደስ እግዚኦ ስምከ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። ሥጋን ደምን ጐይታና መድሓኒናን ኢየሱስ ክርስቶስ። አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። ኃያል አንተ ቅዱስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ቅዱስ ወስቡሕ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሜን። ናአኵቶ ለእግዚአብሔር ቅድሳቶ ነሢአነ ከመ እለ ሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትማኅፀን እንዘ ንሴብሖ ለእግዚአብሔር አምላክነ። ኣበይ ምስጋና እግዚአብሔር ይዛረብ ሥጋ ዝለበሰ ኵሉ ንቅዱስ ስሙ የመስግን ሎምን ኵሉ ሳዕ ንዘለዓለም ዓለም። አቡነ ዘበሰማያት ተመጦነ ሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚአብሔር ይዛረብ ሥጋ ዝለበሰ ኵሉ ንቅዱስ ስሙ የመስግን ሎምን ኵሉ ሳዕ ንዘለዓለም ዓለም። አቡነ ሰማያት ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚአብሔር ይዛረብ ሥጋ ዝለበሰ ኵሉ ንቅዱስ ስሙ የመስግን ሎምን ኵሉ ሳዕ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንጽሔ ነፍሲ ከም ብሓድሽ ኵሉ ንዝሓዘ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ልማኖና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣየርሓቐን እሞ። መምሃሪ ውእቱ እግዚኣብሔር አምላክነ። ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንሓድገልና፣ ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወጎይታ ናይ ኩሉ ኣምላኽ ኢኻ፣ ወጎይታ ናይ ኩሉ ንጉስ ኢኻ፣ ወጎይታ ኩሉ ዝሓዝካ ኢኻ፣ ወጎይታ ንኩሉ መላኽ ኢኻ፣ ወጎይታ ናይ ኩሉ መድሓኒ ኢኻ፣ ወጎይታ ናይ ኩሉ ፈራዲ ኢኻ፣ ወጎይታ ናይ ኩሉ መሕወይ ኢኻ፣ ወጎይታ ንኩሉ መጋቢ ኢኻ፣ ወጎይታ ንኩሉ ሰሳይ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእኻ ምስ ደምና ከም ዝሓወስካ፣ ከምኡ እውን ንዓኻ ምፍራህ ኣብ ልብና፣ ሰናይ ኣምልኾትካ እውን ኣብ ሕልናና የሕድር። ንሕና ስጋውያን ኢና፣ ሕጊ ስጋ ንሓስብ፣ ግብሪ ስጋ እውን ንገብር። ንስኻ ደኣ መንፈሳዊ ግብሪ መሃረና፣ መንፈሳዊ ሕጊ እውን ኣለብመና። ንዓና መንገዲ መንፈስ መርሓና፣ ንዓና ንሓጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ ትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን እትፈድዮም። ዝቐደመ በደልና ኣይትዘክር፣ ኦ ጎይታ፣ ምሕረትካ ቀልጢፉ ይምጽኣና። ኀቤከ ንጸርሕ፣ ኀቤከ ናወዩ፣ ኀቤከ ንትመሃለል ለዓለመ ዓለም። እግዚኣብሔር ኣምላኽና፣ ናባኻ ናብ እትሰምዕ፣ ናብ እትረድእ ኣምላኽ፣ ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣለና እሞ፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። ሰላምካ ኣብዝሓልና፣ ፈውሲ ምሕረትካ ንዓለም ምልእቲ ስደደላ እግዚኣብሔር ኣምላኽና። ከም መጠን ምሕረትካ እምበር ከም ግብርና ኣይትኺደና። ስለቲ ቅዱስ ስምካ ኢልካ እግዚኣብሔር ኣምላኽና ብዓይኒ ምሕረትካ ጠምተና። ንኹሎም ዝሓመሙ ድማ ፈውሲ ምሕረትካ ኣውርደሎም። ታሲሮም ዘለዉ ፍትሓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ኣርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም እግዚኣብሔር ኣምላኽና። ዝናም በረኸትን ዝናም ጥልን ኣብቲ ዘድሊ ስፍራ ከተውርድ ድማ ንልምነካ ኣለና። ኦ ጎይታ፣ ካብ ዳግማይ ህውከትን መከራን ጥሜትን ከተድሕነና ድማ ንልምነካ ኣለና። ንሃገርና ክልል ትግርይ ሕጽርቲ መንፈስ ቅዱስ በላ ዝሓለፈ ኣክል ኢልካ፣ ኦ እግዚኣብሔር ኣምላኽና፣ ዋጋ እቶም ተኸፍሉ ዕሸላት ብኦም ክትብጀወና ንልምነካ ኣለና። ኦ እግዚኣብሔር ኣምላኽና፣ ነብሲ ኩሎም ሰማእታት ገነት መንግስተ ሰማይ ኣዕርፈልና፣ ነቲ ህፃን ባርኸልና፣ ወለድኻ ዓቅበልና። እግዚኣብሔር ኣምላኽና ንጸድቀሉ ኣእምሮ ዓድለና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎም ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕ ደስ በልኪ። ሓጢኣትና ንሓድገልና፣ ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብፍቓዱ ንድሕሪት ይመለስ ኢሉ። ስለዚ 29,000 ተመሊሶም 3,000 ተሪፎም። ነዞም 3,000 ከኣ ናብ ማይ ኣውርዶም እሞ ጸሚኦም ምስ ወዓሉ ኣብቲ ሩባ እቶም ኣጽዋሮም ብሓደ ኢዶም ሒዞም ብሓደ ኢዶም ሓፊኖም ዝሰተዩ ጥራይ ሒዝካ ኪድ ኢሉ። ኣብ 3,000 ከኣ 300 ሰባት ተሪፎም። ስለዚ እቲ ሞገስ ብናተይ ረድኤት እዩ እሞ ኣብ 3,000 ከኣ 300 ሰባት ተሪፎም። ስለዚ ይግዛእኩም እዩ። እግዚኣብሔር ይግዛእኩም። ስለዚ ንእግዚኣብሔር ከነግዝኦ እሞ ሰላምና፣ በረኸትና፣ እግዚኣብሔር ከስፍሓልና፣ ርሑቕና ክመልሰልና ናይ እግዚኣብሔር ቅዱስ ፍቓድ ይኹነልና። ኣቦታትና ጸሎተ ፍትሓት ናይ 20 ሰነ ናይ ሰማዕታት ክገብሩ ተዳልዮም ኣለዉ። መድረኽ ናብ ኣቦታትና ከሕልፈኩም። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ። ተሣሃለኒ እግዚኦ ተሣሃለኒ እስመ ኪያከ ስብሐት ወውዳሴ እግዚኦ ነፍሳተ ኣግበርቲከ ወኣእማቲከ ኵሎም ሰማዕታት ኤርትራ። ጸሎትና ለመናና ሰሚዕኻ ኵሎም ስዉኣትና እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ንሃገርና ድማ ህጽርቲ መንፈስ ቅዱስ ክልልቲ በግርማ ግበረልና። ሃገር ሰላምን ሃገር በረኸትን ሃገር እምነትን ሃይማኖትን ሃገር ሕግን ፍትሕን ግበረልና ንበል። ኣቡነ ዘበሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወስእላተ ለነፍስየ እስመ ኣበስኩ ለከ እግዚኦ። ስብሐተ ውዳሴ እግዚኦ ኣዕርፍ ነፍሳተ ኣግበርቲከ ወኣእማቲከ ኵሎም ሰማዕታት ኤርትራ። ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኣጸናንዓልና፣ ንሕና ድማ እቶም እተረፍና ሕድሮም ከነጽንዕ እግዚኣብሔር ኣምላኽና ሓይሊ ሃበና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንና። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዐኒ ቃለከ፣ ነፍስየ ኀሠሠትከ። ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ። ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዐኒ ቃለከ፣ ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣስምዓኒ ቃልከ ነፍስየ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃልከ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃልከ ነፍስየ። ዘስብሐተ ወውዳሴ እግዚኦ ኩሎም ሰማዕታት ኤርትራ። ቅዱስ እግዚኣብሔር ኣምላኽና ንኹሎም ስዉኣትና ናይ ነፍሲ ዕረፍቲ ሃበልና፣ ምስ ቅዱሳን ከኣ ጸንብረልና፣ ሕዙናን ኣጸናንዓልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም፣ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ብዝሒ ደስ ይበልኪ፣ ሓጢኣትና ንኽሓድገልና ነፍቅር ወዱ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር ወመድኃኒነ ኢየሱስ ክርስቶስ እግዚአ ሕያዋን ሕይወተ ሙታን ተስፋ ቅቡጻን ረዳኤ ምንዱባን ወመንጽሔ ኃጥኣን ዘሞተ ኣጽራዕከ ወማእሰረ ሰይጣን በዚእከ ሕይወተ ለትንብለ ሰብእ ጸንከከ ኀቤከ ንስእል ወናስተበቍዕ ዘኢትመውት ለዓለመ ዓለም ዘመዝገበ ሕይወት ኀቤከ ውእቱ በእንተ ለኖሙ በሃይማኖት ኣዕረፉ ኣበው ቀደምት ሊቃነ ጳጳሳት ኤጲስ ቆጶሳት ቀሳውስት ወዲያቆናት አናጉንስጢስ ወመዘምራን ደናግል ወመነኮሳት ሕፃናት ብሔራት እጓለ ማውታ በእንተ ነፍሰ ኩሎሙ ሰማዕታት ኤርትራ፣ በእንተ ነፍሰ ኩሎሙ ሰማዕታት ኤርትራ፣ በእንተ ነፍሰ ኩሎሙ ሰማዕታት ኤርትራ ወበእንተ ኩሎሙ እለ ሀለዉ ዘአንተ ጸዋዕከ ውስተ ሕዝብከ በጽድቅ ወርትዕ ነፍሶሙ ውስተ መካን ስዑር ወኀበ ማየ መጻሕፍት ውስቴትና አብርሃም ይስሐቅ ወያዕቆብ በእንተ ነፍሰ ኩሎሙ ስዉኣት ኤርትራ፣ በእንተ ነፍሰ ኩሎሙ ስዉኣት ኤርትራ፣ በእንተ ነፍሰ ኩሎሙ ስዉኣት ኤርትራ ዘለዕረፍት ሥልጣን ብከ እግዚኣብሔር አምላክነ። ጸልዩ በእንተ እለ ኖሙ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ወአሐቲነ አንስት ከመ ያዕርፍ እግዚኦ ነፍሳቲሆሙ በሰላም ወይስረይ ሎሙ ኃጣውእ። እግዚኦ ለነፍሳተ አግብርቲከ ወአእማትከ መሐረ እግዚኦ ለነፍሰ ኩሎሙ ስዉኣት ኤርትራ መሐራ ወተሣሃላ ለነፍሰ ኩሎሙ ስዉኣት ኤርትራ። ኩሉ ትሕዝ እግዚኣብሔር ኣምላኽና ምእንቲ እቶም ዝዓረፉ ሰብኡትን ኣንስትን ባሮትካ ንልምነካን ንማልደካን ኣሎና። በእንተ ነፍሰ ኩሎሙ ስዉኣት ኤርትራ፣ በእንተ ኩሎሙ ስዉኣት ኤርትራ፣ በእንተ ነፍሰ ኩሎሙ ስዉኣት መሐራ እግዚኦ ለነፍሰ ኩሎሙ ሰማዕታት። መሐራ እግዚኦ ለነፍሰ ኩሎሙ ስዉኣት ኤርትራ መሐራ ወተሣሃላ ለነፍሰ ኩሎሙ ስዉኣት። ምእንቲ ኩሎም እቶም ካብ ህዝብኻ ፈሊኻ ብጽድቅን ብቕንዕናን ዝጸዋዕኻዮም ኣብዚ ቦታ እዚ ዘለዉ እውን ንልምን ኣለና። ኣብ ናይ ዘለኣለም ህይወት ከተንብሮም፣ ነፍሶም ምስ ኣብርሃምን ይስሐቅን ያዕቆብን ከተዕርፍን ንልምነካ ኣሎና። ብመራሕቲ ብርሃን መላእኽትኻ ምስ ቅዱሳን ከዕርፎም፣ ስጋኦም ድማ በታ ንትንሳኤ ዝመደብካያ ዕለት ኣተንስእ። ከምቲ ቅዱስን ብሩኽን ዘይሕሶ ተስፋኻ ኣብ ሰማያት መንግስትኻ ክፈሎም። ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ፣ ንዝበደልዎን ንተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ። ኦ እግዚኣብሔር፣ ንስኻ ለዋህን መፍቀር ሰብን ኢኻ። ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን። መገዲ ነፍሶም ብዘይምክልኻል ሓራ ክኾኑ ንስኻ ኣቕንዓሎም። ንሰቦም ከኣ ናዛዝን መጸናንዕን ቅዱስ መንፈስካ ለኣኽ። ለሰብኦሙ ፈኑ። ማህየ ወመይናዝዝ ለሰብኦሙ። ወመይናዝዝ ለሰብኦሙ ፈኑ። ማህየ ወመይናዝዝ ለሰብኦሙ። ወመይናዝዝ ለሰብኦሙ ፈኑ። ናህየ ወመይናዝዝ ለሰብኦሙ። በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ሞገሰ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ የሀሉ ምስለ ኩልነ ለዓለመ ዓለም አሜን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐራ ወረስያ ድልውተ ለመንግሥተ ሰማያት። ኦ ሥሉስ ቅዱስ፣ ሥሉስ ቅዱስ መሐረነ፣ ሥሉስ ቅዱስ መሐረነ። ኦ ሥሉስ ዝተመልእኪ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ኢየሱስ ክርስቶስ ጸልይልና ለምንልና፣ ንሓጢኣትና ምእንቲ ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለዓለመ ዓለም ኣሜን። ተሣሃለነ። ሰላም ለኩሉ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግና ከይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ከይሰምዑ፣ ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንሕና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። እነ ድልዋነ ለሰሚዐ ወንጌል ቅዱስ። ወይርአዩ አሕዛብ በቅድመ አዕይንትነ በቀለ ደሞሙ ለአግብርቲከ ዘተክዕወ ይባእ ቅድሜከ ገዐሮሙ ለሙቁሓን። ስለምንታይከ ኣህዛብ ኣበይ ኣሎ ኣምላኾም ዝብሉ? እቲ ምፍዳይ ሕነ ናይቲ ዝፈሰሰ ደም ባሮትካ ኣብ ቅድሜና ኣብ ማእከል ኣህዛብ ይፈለጥ። እህህታ እቶም እሱራት ናብ ቅድሜኻ ይምጻእ። ነቶም ንሞት እተመደቡ ብስልጣን ቅልጽምካ ኣድሕኖም። ወይርአዩ አሕዛብ በቅድመ አዕይንቲነ በቀለ ደሞሙ ለአግብርቲከ ዘተክዕወ ይባእ ገዐሮሙ፣ ገዐሮሙ ለሙቁሓን። በቅድመ አዕይንቲነ በቀለ ደሞሙ ለአግብርቲከ ዘተክዕወ ይባእ ቅድሜከ ገዐሮሙ ለሙቁሓን። በቅድመ አዕይንቲነ በቀለ ደሞሙ ጻድቅ ይግባእ በቅድሜከ ጋሮሙ ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ተሰብከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ጾምና ባርኸልና፣ ቀድሰልና። ንሃዋርያት ከም ተቐበልካሎም ንዓና ድማ ተቐበለልና። ነዚ ኣብ ዓለምና ዘሎ ሕማም ዝፍውስ ምሕረት ዘምጽእ ጾምን ጸሎትን ሱባኤን ግበረልና። ቅዱስ እግዚኣብሔር ኣምላኽና፣ እዞም በዚ ሎም መዓልቲ ንዝክሮም ዘለና ስዋኣትና ድማ ናይ ነፍሲ ዕረፍቲ ሃቦም፣ ኣብ የማንካ ኣቐምጦም። እሳቶም ሓላፍነቶም ገረም ከይዶም እዮም እሞ፣ ነቲ ዝሃቡና ሓላፍነት እግዚኣብሔር ኣምላኽና ከይንውቀሰሉ፣ ከይንኽሰሰሉ፣ ኣብ ቅድሜኻ ድማ እግዚኣብሔር ኣምላኽና ከይንፍረደሉ፣ ሕድሮም ከነጽንዕ፣ ስድራ ቤቶም ክንኣሊ፣ ነቲ ኣብ ትሕቴኻ ብናትካ ሓይሊ ዝሃቡና ናጽነት ድማ እግዚኣብሔር ኣምላኽና ከም ናጽነት ብኽብሪ ክንሕዞ፣ ብፍቕሪ፣ ብሰላም፣ ብፍትሒ ክንነብረሉ እግዚኣብሔር ኣምላኽና ንስኻ ርድኣና። ነቲ ዝሃብካና እግዚኣብሔር ኣምላኽና ተዓቢናሉ ኢና። ኣብ ቅድሜኻ ትሕት ኣይበልናሉን፣ ንዓኻ እውን ኣየመስገንናሉን፣ ንሕና እውን ኣይተፋቐርናሉን፣ ንሕና እውን ሓወይ ሓፍተይ ኣይተባሃልናሉን እሞ እግዚኣብሔር ኣምላኽና ሕጂ እውን ናባኻ ገጽና ክንምለሰሉ እስኻ ሓግዘና። እግዚኣብሔር ኣምላኽና ጥዑም ከይረኣዩ ንዓና ጥዑም ሂቦምና ከይዶም እሞ እግዚኣብሔር ኣምላኽና ብንየ ጥዕመሎም፣ ኣብ የማንካ ኣቐምጦም። ንኹሎም ስድራ ቤቶም ድማ እግዚኣብሔር ኣምላኽና ንሕና እኳ ተጉደልና፣ እስኻ ከይዝክትሙ እግዚኣብሔር ኣምላኽና ሓይሊ ኩኖም፣ ጸግዒ ኩኖም። እግዚኣብሔር ኣምላኽና ናትካ እዩ ምሉእ እሞ እግዚኣብሔር ኣምላኽና ህያብካ ኣይተጉድለሎም፣ ምጽንናዕካ ኣይተጉድለሎም። መንፈስ ቅዱስካ ድማ ልኢካ እግዚኣብሔር ኣምላኽና ነቶም ዝሸምገሉ ሓይሊ ምርኩስ ኩኖም፣ ነቶም ንኣሽቱ ድማ እግዚኣብሔር ኣምላኽና ኣቦ፣ ኣደ፣ ሓው፣ ሓፍቲ ኮንካ እለየልና። ነቶም ኣብ ስልጣን ዘለዉ ዓበይቲ ኣሕዋትና ድማ እግዚኣብሔር ኣምላኽና ንስኻ ሕሹኽ በለልና። ነታ ሃገር ብፍትሒ፣ ብርትዒ፣ ብሕጊ ክመርሕዋን ከመሓድርዋን እግዚኣብሔር ኣምላኽና እቶም ዝሓለፉ ኣሕዋትና ሕግን ፍትሕን ደልዮም እዮም እሞ፣ እቲ ንሳቶም ዝሞትሉ፣ እቲ ንሳቶም ዝተሰውእሉ ድማ ህያው ኮይኑ ኣብ ህዝብናን ኣብ ምድርናን ኣብ ሃገርናን ክረአ፣ ነቶም ኣብ መሪሕነት ዘለዉ እግዚኣብሔር ኣምላኽና ንስኻ ሕሹኽ በሎም፣ ኣብ ቅድሜኻ ትሕት ከም ዝብሉ ግበሮም። ናይ እምኒ ልቢ ኣውፂኻ እግዚኣብሔር ኣምላኽና ናይ ስጋ ልቢ ድማ ሃቦም። ብዘይ ናትካ ሓይሊ ቅኑዕ ክመርሑ፣ ቅኑዕ ክሰርሑ እውን ኣይክእሉን እዮም እሞ፣ ካባኻ ምኽሪ፣ ካባኻ ጥበብ ድማ ክደልዩ፣ ናብ ሰማይ ገጾም ክጥምቱ እግዚኣብሔር ኣምላኽና ንስኻ ሕሹኽ በሎም። ከምቲ ሰሎሞን ኣብ እስራኤል ምስ ነገሰ ነዚ ህዝቢ እዚ ከመይ ገረ ከም ዝመርሖን ከም ዘመሓድሮን ምስጢርካን ጥበብካን ግለጸለይ ዝበለካ፣ እቶም ኣብ ስልጣን ዘለዉ እውን ምስጢርካን ጥበብካን ካባኻ ክሓቱ እግዚኣብሔር ኣምላኽና እምነት ወስኮም። እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ስምካ ትነብር ኣቦና፣ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየኒ አወፈይኩከ። ነስሑ እመኑ እስመ ቀርበት መንግስተ ሰማያት። እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 15 ካብ ፍቕዲ 10 ክሳብ 17። ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ እንተ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩምን ክፍጸምሲ እዚ ነገርኩኹም። ከምቲ ኣነ ዘፍቀርኩኹም ንሕድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ከሕልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተ ገበርኩም ኣዕሩኸይ ኢኹም። እቲ ካብ ኣቦይ ዝሰማዕክዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኸይ ዝብለኩም ዘለኹ። ባርያስ ጎይትኡ ዝገብሮ ኣይፈልጥን እዩ እሞ፣ ደጊም ባሮት ኣይክብለኩምን እየ። ኣነ እየ ዝሓረኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን፣ ፍሬኹም እውን ነባሪ ክኸውን፣ ነቦ ብስመይ ዝለመንኩምዎ ዘበለ ምእንቲ ክህበኩም፣ ነዚ መደብኩኹም፣ ንሕድሕድኩም ክትፋቐሩ እዚ እእዝዘኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ኣላቶ። ናምን ቃል ቅዱስ ወንጌል። መወዳእታ መዝሙር ግበርና። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ንንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ንብኽያተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ንንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ንንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኬዎስ ናብ ቤተይ ምጻኒ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ ብዓይኒ ምሕረት ጠምተኒ። እንተጠመትካዮ ኢየሱስ ኣብ መስቀሉ ትድሕን ኢኻ በቲ ቁስሉ። እንተጠመትካዮ ኢየሱስ ኣብ መስቀሉ ትድሕን ኢኻ በቲ ቁስሉ። ኣምላኽ ምሳና ተዘይነብር ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ኣምላኽ ምሳና ተዘይነብር ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ጸላኢ ከቢቦም ዙርያና ካብ ኩሉ ዘብርትዕ ሓይሊ ናይ ኣምላኽና መለኸት ንፍሕዎ ጸላኢ ክዓውር ብእምነት ደው ንበል የሱስ እዩ ዝስዕር። ኣምላኽ ምሳና እንተዘይነብር ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 እግዚኣብሔር ይመስገን ስለ ኩሉ ነገር። ብብዙሕ ብሕደት ዝከኣሎ ምድሓን ኣምላኽ ምሳና እዩ ዝደፍረና የለን። ብኢዱ መሪሑ ኣብጺሑና ኣብዚ ፍሬና ክርኢ ደልየና ሕጂ። ኣምላኽ ምሳና ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ሃገር ኣላትና ነባሪት ከተማ በረኸት ሓዘን ጓሂ ህታ ዘይብላ ንጋደል ኣሎና ስጋብ ንኣትዋ ኣምላኽ ይርዳና ኣብ ግዜ ድኻምና። ኣምላኽ ምሳና ተዘይነብር ተዘይዋግኣና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለዚ እግዚኣብሔር ይመስገን ስለ ኩሉ ነገር። ተቃውሞ ኣማሌቅ ሰራዊት ናይ ፈርዖን ብጎይታ ሰራዊት ክዓርፉ ክንሪኦም ብብርቱዕ ድምፅና መለኸትና ንንፋሕ ናይ እምነትና ቁራ ኣብ ርእስና ንድፋሕ። ኣምላኽ ምሳና ተዘይዋግኣልና ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ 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 ስለ እግዚኣብሔር ይመስገን ስለ ኩሉ ነገር። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ፣ ኣብ ቅድሜኻ ተደፊኤ። እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ እግዚኣብሔር ኣምላኽና ዝተመስገነ ይኹን። ዝሰማዕናዮ ቃል ኣምላኽ ኣብ ልብና የሕድሮ፣ ብኡ ክንነብር እግዚኣብሔር ኣምላኽና ይደግፈና። ነፍሲ ኩሎም ኣሕዋትናን ኣሓትናን ኣቦታትናን ኣዴታትናን ኣያታትናን ስውኣትና ድማ ናይ ነፍሲ ዕረፍቲ ይሃበልና። ነቶም ኩሎም ቆሲሎም ዘለዉ ድማ እግዚኣብሔር ኣምላኽ ፈዋሴ ድውያን ፈውሰ ምሕረቱ የውርደሎም። ንሱ ዝረድኦም፣ ንሱ ዝሓልየሎም ስለ ዝዓቢ ናብኡ ነማዕቅቦም። ኣብ ዓድና ድማ ምሕረትን ፍቕርን ስኒትን ፍትሕን ሓድነትን ዝነገሳ ሃገር ክትኾነልና ድማ ንእግዚኣብሔር ኣምላኽና ንለምኖ። እሱ ይከኣሎ እዩ። ከምቲ ዝተምሃርናዮ ንኣምላኽ ዘይከኣሎ ነገር ዋላ ሓንቲ የለን። ንሰብ ዘይከኣሎ ንኣምላኽ ይከኣሎ እዩ እሞ፣ ከምቲ ንሱ ዝመደበልና ሃገር ፍቕሪ፣ ሃገር እምነት፣ ሃገር ዕርቂ፣ ሃገር ሓድነት ክትኮነልና እግዚኣብሔር ኣምላኽ ቅዱስ ፍቓዱ ይኹን። ናይ ሓደ ስድራ ቤት ደቂ መድሃኒ ኣለም፣ ጓልና ሰምሃር ተጸሊእዋ ስለ ዘሎ ጸሎት ግበሩልና ኢሎም 1000 ቅርሺ መባእ ሂቦም ኣለዉ እሞ፣ እግዚኣብሔር ኣምላኽ ኣብ ጸሎትና ክንዝክራ ኢና። ፈውሰ ምህረቱ የውርደላ። ፈዋሴ ድውያን ንሱ እዩ እሞ፣ ምሕረት የውርድ እግዚኣብሔር ኣምላኽና። ብጸሎት ክንዓጹ። እግዚኣብሔር ኣምላኽና ኸዓ ተመስገነ ይኹን። ምስኻትኩም ገጸ ገጽ እንኳዕ ኣረኣየና። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በደገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርከን ወይስአለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጎይታና መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ንነገስታትን መኳንንትን ንኻህናትን ምእመናንን ንቅዱስ ዘበንን ንጹህ ህዝብን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹም ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ስጋ ሓተምቲ ብዝሓለፈ ይምሓርኩም ብዝመጽእ ከይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና፣ እግዚኦ መሓረና፣ እግዚኦ መሓረና፣ እግዚኦ መሓረና፣ እግዚኦ መሓረና፣ እግዚኦ መሓረና ክርስቶስ። ብዝሓለፈ ይምሓርኩም ብዝመጽእ ከይሓለኹም ብኣፉን መንፈስ ቅዱስ በእንተ እግዝእትነ ማርያም መሓረና ክርስቶስ ንበል 12። እግዚአብሔር የሀሉ ምስለ ኩልክሙ። መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስጉን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። እግዚኦ። ናአኩት ተሰብአ ጸጋ ዘእመንፈስ ቅዱስ። እትዉ በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ነናብ ቤትና ምእታውና ድማ ብሰላም ግበረልና። ንስኻ ምሳና ኩን፣ ኩሉ ሳብ ኣሰንየና፣ ጾርና ተቐበል እግዚኣብሔር ኣምላኽና። ከም ዝበልካና ጸጋና ፈሊጥና፣ እቲ ምትጽዕሩ ጾር ዝኸበደኩም ናባይ ንዑ ኢልካና ኢኻ እሞ እግዚኣብሔር ኣምላኽና ኩሉ ዝኸብደና ናባኻ ናብ ሓልዮትካ ነውድቆ ኣለና። ኣብ ስለ ሃገርና ንልምነካ ኣለና። ሰላምካን ረድኤትካን ኣውርድ። በዚ መራኻ ብጥልኻ ተዓረቐና። ዝሓለፈ መከራና ዝመጽእ ድማ ሓጎስና፣ ፍቕርን ስኒትን እምነትን ዘለዎ ሃገር ጌርና ክንነብር ድማ ባዕልኻ ደግፈና። እግዚኣብሔር ኣምላኽና ንተጋገዩ ትእርም፣ ንዝበደሉ ይቕረ ክሓቱ፣ ነቶም ዝተበደሉ ድማ ይቕረታ ክህቡ እግዚኣብሔር ኣምላኽና ልቢ ነፍሲ ወከፍና ትትንክፍ ንስኻ ንዓኻ ንልምነካ ኣለና። ነቶም በዚ ሎሚ መዓልቲ ንዝክሮም ዘለና ሰማእታትና ድማ እግዚኣብሔር ኣብ ናይ ነፍሲ ዕረፍቲ ሃበልና። ነቶም ቆሲሎም ኣካሎም ጎዲሉ ዘሎ ድማ ፈዋሲ ድውያን ንስኻ ኢኻ እሞ ፈውሰ ምሕረትካ ከተውርደሎም ንልምነካ ኣለና። ነዛ ሓሚማ ናብ ቤትካ ናባኻ ትጠርዕ ዘላ ጓልና ድማ እግዚኣብሔር ባርያኻ ሰምሃር እግዚኣብሔር ኣምላኸ ፈውሰ ምሕረትካ ከተውርደላ ንልምነካ ኣለና። መብኦም ኣብቲ ዘይሓልፍ መዝገብካ ጸሓፈሎም። ንኹሎም ባሮትካ ኣብ ዘዘለውዎ ዝሓመሙ ፈውስ፣ ዝተጨነቑ ኣርወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ነቶም ተኣሲሮም ዘለዉ ድማ መቓውሒ ሰንሰለቶም በቲኽካ ሓራ ኣውጽኦም። ኩሉ ዓይነት ማእሰርቲ፣ ማእሰር ሰይጣን፣ ማእሰር ስጋ እግዚኣብሔር ኣምላኽና ንዓኻ ኩሉ ይከኣለካ እዩ እሞ፣ እቲ ንሰብ ዘይከኣሎ ንዓኻ ይከኣለካ እዩ እሞ፣ ኩሉ ናባኻ ነቕርቦ ኣለና ጉዳይና እግዚኣብሔር ኣምላኽና። ምሳኻ እንተኾይንና ብርሃን ኣሎ፣ ምሳኻ እንተኾይንና ፍትሒ ኣሎ፣ ምሳኻ እንተኾይንና ፍቕሪ ኣሎ፣ ምሳኻ እንተኾይንና ሓድነት ኣሎ እሞ እግዚኣብሔር ኣምላኽና ንስኻ ምሳና ክትከውን፣ ንህይወትና ንስኻ ክትመርሓ፣ ንስኻ ክትገዝኣና፣ ብዘይካኻ ካልእ ገዛኢ ከይህልወና ኣሕሊፍካ ከይትበና ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ብዝሒ ደስ ይበልኪ። ሓጢኣትና ክሓድገልና ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።